በእንተ ማርያም በእንተ ማርያም ማረነ ክርስቶስ በእንተ ማርያም በእንተ ማርያም ማረነ ክርስቶስ ማረነ ክርስቶስ አሊለነ ማርያም ምሕረተ ወልድኪ ሀውፀነ ሰአሊለነ ማርያም ለለሳቱ ተግባር ለወልድኪ ንባብክሙ ኩሎ መዓልተ ወኩሎ ሌሊተ ኃጢአት ገበርነ በእንተ ማርያም ከማሪ እስራኤልነ እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ከቦሙ ለኩሎሙ ሕዝበ ክርስቲያን እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ አዕርፍ ነፍሰ አቡነ አንጦንዮስ እግዚኦ ከቦሙ ለጳጳስነ መቃርዮስ ወጳጳስነ ሽኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ሰማይ ዘሎ ምሕረትካ ውርደልና ኣብ መሬት ዘሎ መዓትካ ውረልና እግዚአብሔር ወክለይታ ከምዘደረከልና እግዚአብሔር አገልግሎትና ተቀበለልና ኦ እግዚአብሔር አምላክ ፍላት ብዘይፍላት ዝገበርና ያቅረበለልና ንበል አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግስት ኃይል ወስብሐት ለዓለመ ዓለም በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም እለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም እለኪ ብሩክት አንቲ ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምሕረተ እንቲአነ አብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ወካዕበ ናስተበቁኦ ለአምላከ ምሕረት ዘረዳይኮ ለአብርሃም ይቆትሎሙ ለነገሥት ዘአድኃንኮ ለይስሐቅ እምነ መጥባይ ዘመራይኮ ለያዕቆብ ውስተ መንገድ ወአሰራይኮ በራእየ ሌሊት ወሀባቆሙ ለሐወልት ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ ወእግዚኦ አምላክነ ዘሃደፍ ኮሎኖ በውስተ ታቦት ለዳንኤል አባነ ዘወስስና እምነደረበና ዘላክኮ ለሙሴ ምስለ አብይ ረድኤት ዘመራይኮሙ ለሕዝብከ በመዓልተ በደመና ወኩሎ ሌሊተ በብርሃነ እሳት ወተናገርከ በዲበ ነቢያት ወአስተርአይከ ጸጋከ ላዕለ ሐዋርያት ዘጉባኤን እምንቱ ውስተ አሐደ ቤት ወረደ ላዕሌሆሙ መንፈስ ቅዱስ ከመ ዘእሳት ወተናገሩ በነገሮ ኩሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማህበረነ
በኩሎ ጊዜ ወበኩሉ ሰዓት ባህድ ወልከ ዘቦቱ ለከም ስልዮም ስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር አምላክ ጸሎትና ምህለላና ተቀበለልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት ጌራና ሎማያና እናን በደልና በደሎም ከም ዝሃደግናሎም በደልናን አበሳና ከለገልና ፈኩርኩ አድነና እምበር ናብ ፈተና ይተትወና መንግስትን ሓይልን ክብርን ዘላለም ናትከም አሜን። ኦ እግዝእትየ ማርያም ብነ ቅዱስ ገብርኤል መልአክ ሰላምታ ሰላም ለካልሁ ባልናኺ ድንግል ኢኺ ስጋውን ድንግል ኢኺ አደ እግዚአብሔር ሆይታ ሰላም ለካልሁ ንስኺ ካብ ኣንስቲ ብርክቲ ኢኺ ፍረ ከርሶም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና እንድኽሰሪልና ናብ ዝተፈተወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ተሰሃልከ እግዚኦ ምድረከ ሃሌሉያ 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 ማርያም እምነ ወሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይዛለነ ያስተሪዮ በላዕሌነ ዘራለነ ሰንበተ ለረዚአነ ፍስሐ ወሰላም ለእለ አመነ ወሚጥማተከ እምኔነ ሃሌሉያ አርየነ እግዚኦ ሳይለከ ሃሌሉያ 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 ማርያም እምነ ወሞል ለእግዚእነ ሰአሊ በእንቲአነ ይምሃረነ ወይሳለነ ያስተሪቶ በላዕሌነ ሰራለነ ሰንበተ ለረዚአነ ፍስሐ ወሰላም ለእለ አመነ ሃሌሉያ
كما يمهرنا كما يمهرنا ويسهلنا يستريريتو ستريريتو بلا درع لنا أعلني ساي بيت لا زيانة فسها وسلام لله آمين. سرا علينا سندبته سرا فسا لا
مرق قم كما يمهرنا قم قم كما هللويا
ሃሌሉያ ሃሌ መረግ
ሰላም
ማረነ ክርስቶስ እግዚኦ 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 ማረነ ክርስቶስ ፊዳ ዘነ መስዋዕት ዘሰር ዘነገሮሙ እግዚእነ ለሐዋርያት ንጹሐን እምቅድመ ዕርገቱ ውስተ ሰማያት እምድኅረ ትንሣኤሁ እሙታን በረከተ ሳህሉ ሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ያብ ኢይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ ሙታን አመ ሣልስት አርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ ይብየንን ሕያዋን ወሙታን ሳለነ እግዚኦ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ለእግዚአብሔር ርቱዕ
ለዘኢታስተርኢ አምላክ ንሰፍ ነብሰነ ወስብሐተ ዘነግ ንፌኑ ለከ እግዚኦ ለጥበበ ኩሉ ኃያል ብዙኃ ሳሂል አምላክ ሰራሪሃ ለነፍስ ንሴብሐከ ለዘም ቅድመ ዓለም ተወልደ እምኀበ ዘባቲቱ በቅዱሳኒሁ ሩፍ ዚአከ ዘትሰባም ስብሐታ ዘኢያረምም ስብሐታ ዘኢያረምም ወም ሰራዊተ ሊቃነ መላእክት ዚአከ ዘይተገብረ በእድ ፈጣሪሁ ዘያሰሪ ንጹሕ ወቅዱስ ዜናዊ ዘነገረነ ጥበበ ሁባተ ቅድሳቲከ ወብርሃነ ለነ ዘኢጠፍእ አሰፈውከነ ስብሐተ ወአኮቴተ ንፌኑ ቅዱሳተ ንጹሐን ንብል ንሕነ እሊአከ አግብርት ወሕዝብኒ ኪያከ ይሴብሑ አምላከ ብርሃን ወላዲ ሕይወት ርእሱ ለአእምሮ ወሀቤ ጸጋ ዘምጸጋ ፍጹም ገባሬ ነፍስ በቋኢ ጸጋዊ መንፈስ ቅዱስ መዝገበ ጥበብ ረዳኢ መምህረ ቅዱሳን መሰረተ ዓለም ዘይትወከፍ ጸሎተ ንጹሐን ለከ ንሴብሕ ወልድ ዋሕድ ቀዳሚ በኩር ቃለ አብ ዘለኩሉ ጸጋ ዘወሀብከነ ለእለ ንፄውዐከ አብ ንጹሕ ዘአልቦ ነውር ዘአልቦቱ ጥሪት ሀበጻጼ ወቁንቁኔ ኢያማስኖ ለዘበኩሉ ህሊና ለእለ ይትወከሉ ብከ ትሁብ ዚያፈትዎሙ ለመላእክት ያሃውፅዎ ዘእምቅድመ ዓለም አቃቢነ ዘኢይማስን መዝገበ ጥበብ እንተ ብነ መሰረተ በስምረተ አቡከ አብርሃይከ ለነ አውጻእከነ እምአሙኩሰ ጽልመት ወሀብከነ ሕይወተ እሞት ወጸጎከነ ምግብርናት ክዛነ መስቀልከ አቅረብከነ ሀበ አቡከ መልዕልተ ሰማያት በወንጌል መራሕከነ ወበነቢያት ነዘዝከነ ዘለሊከ አቅረብከነ አምላክ አላ ብርሃነ ሀበነ እግዚኦ ለከ ለአምላክነ ንወድስ ከመ ወትር በዘኢያረምም አኮቴት ንብልንኢነ እሊአከ አግብርት ወሕዝብኒ ኪያከ ለከ ስብሐተ እምአቡነ ዘመንግሥትከ ዘለዓለም ኢየሱስ ወልደ እግዚአብሔር ዘመልዕልተ ኩሉም ስለ አብ ኩሉ ፍጥረት ይሴብሐከ በረአድ ወፍርሃተ መንፈስ ዘለኩሉ ነፍስ ይፈርሆ ኩሎሙ ነፍሳተ ጻድቃን ብከ ይጨወኑ ዘአዝሃንከ እምኔነ ማእበለ ጣዖታት መናፍስት ዘኮንከነ መርሶ ሕይወት ሙስና ዘኮንከነ ሙጊያ ዘቦቱ ተስፋ መድኃኒት ዘለዓለም በባሕር ለእለ ይትመነደቡ ታድህን ወለእለ በበድ ወበጸጋ ትፈውስ ወለእለ በመዋቅት ንጹሐን ዘምስሊሆሙ ትሄሉ ዘማይሰረ ሞት ፈትሐነ ዘመሲናን ወለእለ ህዋን ይናዞሙ ለእለ ጻመው መስቀሉ ይባል ኩሎ መዓተ ይሜይጥ ወያሴስል እምኔነ ለእለ ቦቱ ተወከልነ ዘበነቢያቱ ሐዋርያት አይኮትከ በቡጅያከ ንወድስ እግዚኦ ወንሴብሐከ ከመ ለቢዮነ ብከ ናይረ ማይደረ ሕይወት እንዘ ንገብር ፈቃደከ ሀበነ ንሁር
بتأزازك وكله اجزئو بمرتك هوس نؤسانا وأبيانا ما كننا وهزبون لاوية مرئتوس مزيئك من قست بروك اجزئو أملاكنا سبحات لعب والد ومنفس قدوس امكد ما علم يزيني وزلفني العالم ولا تولد زي حالك العالم عالم تقاس እግዚአብሔር ያሉ ምስለ ኩልክሙ ሰብሑ ለአምላክነ አጽንዑ ህሊና ልብክሙ እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀብ ጸልማት ዘውፃእኸና ዘይርከብ ብርሃንካ ፀጉኸና ነቶም በኣኻና ኣመን ካብ ማእሰር ፈቲሕካ በእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን ትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባረኽ ኣሎና ብኣኻ ድማ ክንጸንዕ بأمنة زي قارس قال هبنا وقويتا نحنا باروت كان مسجنا كلنا قويتا يسوس كريستوس لمنانا سمعنا نعباسات قال نسورات مركوس نعورات برهان نحنكاسات اقرين لمسامات منسئي بحمام من ستحزو محوي نسامات فوسخن كايوم نموت سعارو نسألمت كاساقيو برهان زفت ارز يعرب صحاي زيت افهم ابرهاتيو لعلو هلو كل ساعة بلعلو قدسان زنبر صحايو بمدو فتاو نخلو سلمان عالم زفت ارأيو
سبن مدحان تولي كان كله تجلس كان نفس زملس كان نسخة كان كله دما ببزل يقدم كحلقة نملا أختي زفت أركا أبو كله جيس علم نمدري زفت أركا يا نسخة كابت أنتي تبابن عمرون كاب أب نزع لمزي تلاقها زي هلاوي زي برسن زي مرمريو زي الرأمن فسيو نزي زبسر كنا نسخا مسجونيخا سمكا مستنكريو او قويتا من تزنعنا باروت كان مسجنا كالونا نزو قدس مسغانا نسال ساي غزينا بخان قربالونا زي لوتنات كامنت هاب كانا بوخا ماسر موت كن سعر قبر كانا كابسب مرحت خونونتهم باخا زامنو قنو حلنا زهاب كان صايغا نقولو حيل سلاي بمنفس كنرقص هاب كانا زي فتح نفتح دما مسابوخا فقر قبر كالنا اما اخلنا وخين كادما عرق كانا وقويتا نتوم زلمونو خاسم عيوم وقويتا زم لمنكا عينك اساس ابقي زي خسي ابلعل صلاينا عوت هابنا قمتلال صلاق نحلو زي كوارز قال هابنا او زلالماوي نغوس سمعن مبلتها صنانا نزقتا ما تقبل بحاتيات نزرو خسو بمحرتك انصن عيا سؤال لبم نطفؤات ملس ابيت ماسرتن زلو ادحن او قويتا املاخنا بروح منقسنات كايمو خساب نزل على معلم اسم لك اجزيو املاكنا منقست بوروك آمين قولك زيابير يالو مسلكمو لاملاكنا مدحن نفسنا نزخون كان زي تلوت نعاها اب مسرت بابات عقباب البابنا عين لبنانا زبرها كالنا صلمات حلنانا رحيكا بنات كامرو زخلل كنا نسخيخا نتي نطفاز توفينا انت سب مسقل ودخا دحان كايو بزي طفخ حدث كايو بتزاز كادما سحتታት طفن تزطف دلخايو بموت ودخا تبجي خايو او غويتا من تزنحنا باروت كان مسغنا كالونا غويتان ودسه كالونا ليك انا ملاقتي بزي قارص مسغانا مهليت كل ساعه زمسغنو خايخا او غويتا زاغا استي باكوتيتن بمهليتن كل ساعه زمسغنوخا ناي كبر مسغانا ايو قدم مسخا زنبره ناتكا قال ناتكا مخري ناتكا طببن ناتكا مبصحن زلاكا يخا علم كيتفتر مسخا الوزخونه هو تبحر السبن مدحان بسغا استقلص قال كبرعوت حاتيات حارا زوصانا ودخان فقركان غويتانا يسوع كريستوس يو سلازو غويتان احنا باروت كان ودسه كالونا بهيوت غويتان عخاخاب معمق لبنا نسالساي غزي وداسي نقربالونا نفس تحتات زري نጭنقات منفس شلل زي بلنا توم تسدو
ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሰቐዩ መድሓኒ ንጥሙያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዝኽታማት ዝኣሊ ነታ ምዕራፍ ምስጋና እምነት ጉባኤ ወሃብ መንፈስ ሃብቲ መንፈስ ቅዱስን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልብና ንፈልጥ ኣሎና ብኣኻን ብፍቑር ወድኻን ጎይታና ኢየሱስ ክርስቶስ ብኡ ምስጋናን ጽንዓትን በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም አሜን ይበልዎ መላእክቲ። ብሩኽ ለይቲ ዘሕደረ እግዚአብሔር አምላኽ ናይ ኣምልኾ ግዜና ኸ ይባረኸልና። ነፍሳት አእማቲከ ወለተ መድህን ጽርሐ ጽዮን ወለተ ማርያም መንግሥተ ሰማያት ገነት ሕቑፍ አብርሃም ይቀበለልና። ንበል ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ንስብረት ኢኺ ፍዳስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስይ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረትና ምንልና እግዚኦ እግዚኦ ኩነኔ ጸወነ እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርህ ለነ ተግባረ እደዊነ ተፈሳይነ ወድአሰይነ በኩሉ መዋዕሊነ ወተፈሳይነ
በእንተ መዋዕል ዛይመምክን ወየተ አመት እንተርኢና ለእጅት እግዚኦ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም እግዚኦ ኩነኔ ካቦ እግዚኦ እግዚኦ ኩነኔ ካቦ ኩነኔ ካቦ ለንጉስ ለንጉስ እግዚኦ ኩነኔ ካቦ ለንጉስ ወይምላእ ዝባዚሁ ሎምድረ ለይኩን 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 ይገንዩ ቅድሜው ዝበዚአሁ ወጸላእቱ ሐመደ ይቀብእ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ይገንዩ ቅድሜሁ ኢትዮጵያ እዘዝ በዚአሁ ወጸላእቱ ሐመደ ይቀንሆ ግነ ዩ ለእግዚአብሔር ግነዩ ለእግዚአብሔር እስመ እስመ ኄር ግነዩ ለእግዚአብሔር
እግዚአብሔር ሃሌሉያ ንገሩ ለእግዚአብሔር ምሕረቶ ወመንክሮ ለጓለ እመሕያው እስመ ሰበረ ወቀጥቅጥ መናፍቅ ዘኃጢን ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ተፈሳይነ ወተአሰይነ ተፈሳይነ ተፈሳይነ ወተአሰይነ በኩሉ መዋዕሊነ ወተበሳይነ የንተ መዋዕል ዛይነም ወይንት ያምት ተሪና ልፋስከ ሊጦን ክንገበር ወካይበን አሰበኩ ዘኩሎ እግዚአብሔር አብ ለእግዚእ መድኃኒነ ኢየሱስ ክርስቶስ ዝናኩቶስ ማቀበነ በነሃ ሌሊት ወአብጽሐነ ጽልመት ውስተ ብርሃን እሙስና ውስተ ዘኢማሰነ እምአእምሮ ውስተ አእምሮ አማን በነሃ ሌሊት መዓልተኒ በኩሉ ሰላም ወጤና ይረስየነ ነሃሉ ወይጽር ህዝበ ወኃይለ መላእክቲሁ ዘለኩሉ ግብረ በረከ ስልጣን ቦቱ እግዚአብሔር አምላክነ እግዚ ዘኩሎ ትእዝን ስለከ ነሃ እለትኒ በኩሉ ሰላም ወዳይና ጸግወነ ነሃሉ እስመ አንተ አቀብከነ ወነሃ ሌሊት እግዚኦ አንተ እግዚኦ ዘኩሉ ትእዝ መልአከከ የርመራሄ ፈኖ ለነ ወተሳለነ ከመ ቤት ኃይልከ ከመ ብዝኃ ምሕረትከ ደምስሳ በሳነ ወኢ አሐደ እምኔነ ውፅአ ወግሁሰ ኢትረሲ ሞገስከ በእንተ አብይ ስምከ ዘተሰምየ በላዕሌነ ሰራየ ኩን ለነ ወኢትህድገነ ሀበነ ንርከብ ሞገሰ በቅድሜከ ወበቅድመ ክርስቶስ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም አድነኒ እግዚኦ አድነኒ እግዚኦ እስመ ኀልቀ እስመ ኀልቀ አድነኒ እግዚኦ ወበከመ ቤለልናከ ሰራይኮሙ ለደቂቀ
ለመያዊ ይዜት ነሳ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ስብሐት ለወልድ አድኅነኒ እስመ አልገየ ስምከ ሕያው ዘኢይመውት ዘይደክስ ፈጣሪ ዘይደክም እግዚእ ስሉጥ ላዕለ ኩሉ አምላክ ዘኢይትሃባ ዘቺሃከ ያንቀአዱ ኩሎ ዘበሰማይ ዘምድር ዘፈጠርከ ለስምከ ይሴብሑ ወያእኩቱ አንተ አሐዚ ዓለም እግዚአብሔር አምላክነ አምላክነ አምላከ ትፍሲት አምላከ ሐሴት ተወከፍ ጸሎቶሙ ለአግብርቲከ ወለአእማቲከ ለጻሞ ወጽኡ ተመክረስከ በያድር ኃይለ ስብሐቲከ ከመ ይስአሉ እምኀቤከ ርቅየተ ወህይወተ ህድግ ሎሙ አበሳሆሙ ወኢትነጽር ምግባረ ኃጢአቶሙ ወተወከፍ ንስሐሆሙ ይባ ጸሎቶሙ በቅድሜከ ከመ መዓዛ ሰናይ ወእግዚኦ አምላክነ ትሬኢ ወኢታስተርኢ መሐሪ ነጽር ወተመየጠነ ከመ በዝኒ ዓለም ወበዘይመጽእ ንስግድ ወናልዕል ናእኩት ወንሰብሕ ስመከ ህቡረ በክርስቶስ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም መዝሙር ክንገበይና ፋሲካ ዛቲ ዕለት ቅድስቲት ፋሲካ ዛቲ ዕለት ንትፌሳ ባቲ ፋሲካ ንትፌሳ ባቲ ወንታሰይ ባቲ ፋሲካ ዛቲ ዕለት ናህይ ወእረፍት ፋሲካ ሰማይ ወምድር ይትፌስሑ ባቲ ፋሲካ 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 ተስካረ ትንሣኤሁ ለመድኃኒነ በሀባር ፋሲካ
ፋሲካ ዛቲ ዕለት ቅድስት ይእቲ ፋሲካ ዛቲ ዕለት ንትቤሳይ ባቲ ፋሲካ ንትቤሳይ ባቲ ወንታሰይ ባቲ ፋሲካ ዛቲ ዕለት ናህይ ወእረፍት ፋሲካ ሰማይ ወምድር ይትፌስሑ ባቲ ፋሲካ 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 ተስካረ ትንሣኤሁ ለመድኃኒነ ሃሌሉያ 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 ፋሲካ ፋሲካ ዛቲ ዕለት ዛቲ ዕለት ቅድስት ይእቲ ቅድስት ይእቲ ሃሌሉያ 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 ፋሲካ ዛቲ ዕለት ቅድስት ይእቲ ፋሲካ ዛቲ ዕለት ንትፌሳይ ባቲ ፋሲካ ንትፌሳይ ባቲ ወንታሰይ ባቲ ፋሲካ ዛቲ ዕለት ናህይ ወእረፍት ፋሲካ ሰማይ ወምድር ይትፌስሑ ባቲ ፋሲካ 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 ተስካረ ትንሣኤሁ ለመድኃኒነ ትንሣኤሁ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት ሲኦል ወሪዶ በነደ እሳት ተቤዘዎሙ ለቀደም ንግበር ባለ በትፍስሕት ቅድስት ፋሲካ ባስቴት እንተባቲ አብ አንሶ ለወልዱ ሙታን እግዚኦ ሰማይኩ ድምፀከ ወፈራይኩ ሪኩ ግብረከ ወአንከርኩ እግዚኦ መኑ ከማከ ሙታነ አንሳይከ በቃልከ እግዚኦ መኑ ከማከ ሕይወተ ወሃብከ ወሰላም ለነ ጾጎከ እግዚኦ መኑ ከማከ ንግበር ባለ ፋሲካ ኩልነ ምስለ ጻድቃኒከ ህቡረ
ከመልቀቀኒኻ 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 እግዚአብሔር ይባርክካ። በርትዕ ዝወደይ በርትዕ። እግዚአብሔር አምላክ መዝሙርና ውዳሴና ጸሎትና ይቀበለልና ንበል። አቡነ ዘበሰማያት ተአምረ ኢየሱስ አውጻለሁ ማሐኩሶ ያመደገፊ ተምሳለሁ መደገፊ ተአምረ ኢየሱስ አውጻለሁ ተሆነ አንተ ተምሳለሁ ማንዲ ከብሲያ ዲአቦ ተአምሪሁ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ዘገብረ ሀበ መቃብረ ራሔል በረከተ ጸጋሁ ያህሉ ምስሌነ ለዓለመ ዓለም አሜን። ወአሐተ ዕለተ ሆረ እግዚእ ኢየሱስ ኢየሩሳሌም ሀበ ቤተልሔም ወይፈቅድ ይሐውፅ መቃብሬሆሙ ለሕፃናት ዘቀተሎሙ ሄሮድስ ወርዩ በፍኖት ብዙኃን ሊቃነ ካህናት ወጸሐፍት ወይቤሎሙ እግዚእ ኢየሱስ አይቴኑ ታውሩ ደቂቀ እስራኤል ወአውሳ ወይቤልዎ ንፈቅድ ቤተልሔም ወይቤሎሙ እግዚእ ኢየሱስ አኮ ዘትፈቅዱ ተሐውፅዋ ለቤተልሔም አጽዋመ ሐሰት ወባህቱ ትፈቅዱ ትሁሩ ሀበ መቃብረ ራሔል ወእምዝ ሆረ ውእቱሂ ምስሌሆሙ ፍኖተ ይሐውሩ እስከ በጽሑ ሀበ መቃብረ ራሔል ወይቤሎሙ ለእመአነ ጸዋዕክዋ ይእዜ ለራሔል እሞሙ ለዮሴፍ ወለብንያም ወይእቲ ወጽአት መቃብር ተንሥአ እምነ ሙታን ተአምኑኑ ብየ ወይቤልዎ አይሁድ ይእዜ አይመርናከ ከመ ትዘነግ ግበር እስኩ ዘትብዬ ከመ ንርአይ ወለእመ ገበርከ ነአምር
ማብ እግዚአብሔር ተፈኖከ ወነአምን ከመ አንተ ውእቱ መሲሕ መድህኖሙ ለእስራኤል ወይቤሎሙ እግዚእ ኢየሱስ ኦ ትውልደ አፍኡት ወእቺት መኑ መሃረክሙ ወታምስጡ እመዓት ዘይመጽእ ወይእዜሰ ስምዑኒ ወግበሩ ግብረ ዘይደሉ ዘይፈሪ ለክሙ ለንስሐ ወለእመ ገበርክሙ ዘንተ ይደሉ ለክሙ ሐሲሰ ትእምርት አእምሩ ከመ ነቢያትክሙ ወኩሎሙ አሕዛብ ይከውኑ ስምዐ በእንተ ስሕተትክሙ ወእምድኅረ ይቤሎሙ አነ አነሣኦን እሙስተ መቃብር ምስለ ራሔል ለርብቃ ወለሳራ ብእሲተ አብርሃም ወሰበሰሙ አይሁድ ዘንተ ነገረ እግዚእ ኢየሱስ ተደሙ ወአድነኑ ገጾሙ ወተአተተ እግዚእ ኢየሱስ ህቀ እምኔሆሙ እንተ ባሕቲቱ ወይቤ በቃል ልዑል ለክን እብለክን ሳራ ወርብቃ ወራሔል ተንሥአ እሙታን ወጻአ ውስተ መቃብር ወረአ ኀቤየ ዝየ ወሶቢሃ ኮነ አብይ ድልቅልቅ ውስቴቱ ወብዙሕ ድምፅ ተሰምዐ ወተሰጥቀ ኮክ ዘሃለዋ ውስቴቱ እማንቱ ንጹሓት ወወፅአ እሙስቴቱ ሳራ ወርብቃ ወራሔል ወሰገዳ ቅድሜሁ ለእግዚእ ኢየሱስ እንዘ ይበርህ ገጾን ከመ ጸዳለ ፀሐይ ወይቤሎሙ እግዚእ ኢየሱስ ለአይሁድ ኦ ማኅበረ አይሁድ አንስኡ አዕይንቲክሙ ኦ ደቂቀ ኃጢአት ወነጽርወን ለእላ አንስት ወሶበ አንስኡ አዕይንቲሆሙ ይክህሉ ይነጽርወን ለአንስት ቅድሳት እምጸዳለ ብርሃን ዘይወፅእ እምገጾን ወተንሥአት ሳራ ብእሲተ አብርሃም ወትቤ ኦ ደቂቀ ወልድየ ያዕቆብ ለምንት ትክህድዎ ለስሉጥ ላዕለ ሕይወት ወሞት ወለምንት ትክህድዎ ለዝንቱ ዘበክሂሎቱ ተንሣኢነ አነ ሳራ ወርብቃ ወራሔል እሙታን ዝንቱ ውእቱ ዘቦአ ሃይመተ አቡክሙ እንዘ ሃሎነ በገዳም ዝንቱ ውእቱ ዘአብሰረኒ በወሊደ ይስሐቅ ወልድየ ዝንቱ ውእቱ ዘአድኃኖ ለይስሐቅ ወልድየ እመጥባሕት በዘቤዘዎ በበግዕ ዘኢተወልደ በዛቲ አምሳል ነበረ ዲበ ማእድ ወበልዐ ምስለ አብርሃም ወባረከ ለዓይኔነ በዛቲ አምሳል ተካየዶ ለአብርሃም ከመ ይኩን አበ ለብዙኃን በዛቲ አምሳል ሆረ ምስለ ሰዶም ወገሞራ ወፂኦ እምአብርሃም ከመ ይኩን አበ በዛቲ አምሳል ተነበዩ ነቢያት ከመ ያድኅኖ ለአዳም ወለደቂቁ እሞተ ኃጢአት ዘለዓለም ዛቲ አርአያ ዘገብረ ሰማየ ወምድረ ዛቲ አርአያ እንተ ተርእየት ለያዕቆብ ዛቲ አርአያ እንተ ርእያ ሙሴ በደብረ ሲና ወአዘዘቶ ይሁር ምድረ ግብፅ ከመ ያድኅኖሙ ለደቂቀ እስራኤል እምቅድየተ ዛቲ አርአያ ገባሪተ ገባሪተ ኩሉ ተአምራት በዛቲ አርአያ እመኑ ኦ ደቂቀ እስራኤል እንተ ይሴኒ ላህዩ እሙልደ እጓለ እመሕያው እንተተነበየ በእንቲአሃ ዳዊት ነቢይ በመዝሙር ወሰበ ፈጸመት ሳራ ዘንተ ነገራ ይቤሎሙ እግዚእ ኢየሱስ ኦ ደቂቀ እስራኤል ውሉደ ኃጢአት ጽኑዓነ አልባብ ከመ እብን ተአምኑሁ ይእዜ ወሚመ አልቦ አእምሩ ከመ ሙታን ይአምኑ ብየ በመቃብሪሆሙ ወአንትሙ ኢተአምኑ ብየ እምይእዜሰ ይአምኑ ብየ አሕዛብ ነኪራነ ነገድ ህየንቴክሙ ከመ ይትፈጸም ትንቢተ ዳዊት ነቢይ ዘይቤ ሕዝብ ዘይትፈጠር ይሴብሖ ለእግዚአብሔር ወእምዝ ይቤሎን እግዚእ ኢየሱስ ለሳራ ወለርብቃ ወለራሔል ተመየጣ እግዚእ ኢየሱስ ይቤሎን እግዚእ ኢየሱስ ለሳራ ወለርብቃ ወለራሔል ተመየጣ መካናቲክን
በሰላም ወሰቢሃ ተመየጣ ውስተ መቃብር ይሆን በረከተ ጸጋሁ ለእግዚእነ ኢየሱስ ክርስቶስ ያሉ ምስሌን ለዓለመ ዓለም አሜን። እግዚአብሔር ይባርክ ወያብርህ ገጹ ላዕሌኪ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወልድ መንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ይባርክ ወያብርህ ገጾ ላዕሌኪ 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 እግዚአብሔር ይባርክ እግዚአብሔር ይባርክ ወያብርህ ገጾ ላዕሌኪ እግዚአብሔር ይፍታ ማሰራቴን እግዚአብሔር ይባርክ ወያብርህ እግዚአብሔር ይፍታ ማሰራቴን አሜን። በዝናን በረከተ ጳውሎስ ይድር በላዕሌከ በረከተ ጳውሎስ ይመታ ይድር እግዚአብሔር ይባርክ ወያብርህ ገጾ ላዕሌከ እግዚአብሔር ይባርክ እግዚአብሔር ይፍታ ማሰራቴን እግዚአብሔር ይባርክ ወያብርህ ገጾ ላዕሌኪ እግዚአብሔር ይባርክ እግዚአብሔር ይባርክ ወያብርህ ገጾ ላዕሌኪ እግዚአብሔር ይባርክ ወያብርህ ገጾ ላዕሌከ እግዚአብሔር ይባርክ ወያብርህ ገጾ ላዕሌከ እግዚአብሔር ይባርክ ወያብርህ ገጾ ላዕሌኪ እግዚአብሔር አምላኸይ ብኢድ ገብርኻ ኢያሱ ቀጽረ ኢያሪኮ ከም ዘፍረስካ ከምኡ ከዓ ቀጽረ ኃጢአተይን ኃጢአት ህዝብኻ ናፍርስ
ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። በጸጋ ከዳህ ገብር እጂ አለን ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ባርክ ገጹ ያብርህ ላዕሌኪ እግዚአብሔር ተማጸነ እግዚአብሔር ባርክ ገጹ ላዕሌኪ እግዚአብሔር ባርክ ያብርህ ገጹ ላዕሌኪ እግዚአብሔር ባርክ ያብርህ ገጹ ላዕሌኪ እግዚአብሔር ተማጸነ
ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ቕፅሪ ኢያሪኮ ከም ዘፍረስካ ከምኡ ኸዓ ቀፅሪ ሓጢኣተይን ሓጢኣት ህዝብኻ ናፍርስ ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ኩሎ ጊዜ ኡሩይ ስሉስ ቅዱስ ለዓለመ ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ተዘከረና አቡየ ቀሲስ ወስብሐትከ ቅዱስ ናይ መድኃኔዓለም ግብር ስብሃት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ እሴብ ጸጋከ
መዓልተ ወሌሊተ ንፍየኑ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘይብል ወይለየ ወይለየ አማኦተከ እርሱ ከመ ነደ እሳት ወይ ቀነዎ ንቤ እደውየ ወገርየ ወሆለቁ ኩሎ አዕጽምትየ ከመ ሰራቂ ወፈያት ጸፍኦኒ መልታቴ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ እርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሀቅለ ሲና ሰቀል ወዲበ ዕፅ በምክረ ቀያፋ ወሐና 40 መዓልተ ወ40 ሌሊተ ለዘአውረደ ሎሙ ህብስተ ህየንተ ሰናይ ፈደይዎ እቺተ ጣኔዎስ ገብረ ላዕለ ዕብራዊ ሐሰረ ባህቱ ግብርናቶ ኢተዘከረ ዕብራዊ ርጉ
ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን አዋልዲሃ ለጽዮን አስቆቃዋሁ ለመድህን ከመ ኦፈ መንጢጥ እንዘ ይሴጽራ ገጾን ከመ አንበሳ ተንሣእከ እምክቡድ ነዋሚከ ከመ ገብር ተትሕትከ ይትሃፈሩ ወይሰሩ ኩሎሙ ጸላእትከ ስብሐት ለከ ሰጊድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ አሜን። አሜን። ጸሎታ ለማርያም ወስዕለታ ለማርያም ያድኅነነ እምኃበ ወልዳ አሜን። ጸሎታ ለማርያም ወስዕለታ ለሕዝበ ክርስቲያን ያድኅነነ እምኃበ ወልዳ አሜን። ጸሎታ ለማርያም ወስዕለታ ለማርያም ለነፍሳት አግብርቲሁ ወአማቲሁ ኩሎም ክርስቶሳውያን ይቀበሉ እምኃበ ወልዳ አሜን። ጸሎታ ለማርያም ወስዕለታ ለማርያም ለነፍሰ አቡነ እንጠኒዎስ ይቀበሉ እምኃበ ወልዳ አሜን። ጸሎታ ለማርያም ወስዕለታ ለማርያም ለጳጳስነ መቃርዮስ ወሲኖዳ ይቀበሉ እምኃበ ወልዳ አሜን። ጸሎታ ለማርያም ወስዕለታ ለማርያም ለሀገሪትነ ኤርትራ ይቀበሉ እምኃበ ወልዳ አሜን። ጸሎታ ለማርያም ወስዕለታ ለዛቲ ሀገር ይቀበሉ እምኃበ ወልዳ አሜን። ጸሎታ ለማርያም ወስዕለታ ለመቅደስነ ደብረ ሰላም መድኃኔ ዓለም ይቀበሉ እምኃበ ወልዳ ካብ መዓት ወልዳ የድኅነና እግዚአብሔር አምላኽና ሰላሙ የውርደልና ነፍሳት አግብርቴ ዋይማቴ ወለተ መድህን ወለተ ጽዮን ወለተ ማርያም ነፍሰ ኩሎም ሰማዕታት ኤርትራ ገነት መንግሥተ ሰማይ ዓርፈልና ንዝሓዘን መጽናዕ መንፈስካ ሰደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነሰብ ረኽቲ ኢኺ ፍረማህፀንኩም ብርኺኦም ንተጸጋ እግዚኣብሔር ምሳኻ ደስ ይበልካ ሓጢኣትና ንሓድገልና ነፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስብሐት ወውዳሴ ውዳሴ ለአምላክነ ስብሐት ወውዳሴ ለአምላክነ እግዚኦ ነሳት አግብርቲከ ወአዕማቲከ ወለተ መድኅን ጽርሐ ጽዮን ወለተ ማርያም ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ዝሓደናሎም በደልና ናበሳና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ብረኽቲ ኢኺ ፍረማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ሳሒ ኦ ክርስቲ ደስ ይበልኪ ሓጢኣትና ንሓድገልና ነፍትወ ኢኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ወስረይላቲ
ለነፍስ ማበስኩሎከ ሃሌሉያ ወስራቲ ለነፍስ ማበስኩሎከ ሃሌሉያ ወስራቲ ለነፍስ ማበስኩሎከ ስብሐት ወውዳሴ ለአምላክነ ንጉሥ ስብሐት ወውዳሴ ለአምላክነ ንጉሥ ስብሐት ወውዳሴ ለአምላክነ ንጉሥ እግዚኦ እግዚኦ ነፍሳት አግብርትከ ወአእማቲከ ወለተ መድህን ጽርሐ ጽዮን ወለተ ማርያም ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሙ ሃበና ንሕና ዝበደሉና በደሎምን ትሓርግናሎም በደልናን አብሳና ሕረገልና ካብ ክፉ አድኅነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለምና ትካይሞ አሚን ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ኸበነስረት ኢኺ ፍረማፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ካድገልና ፍቱር ወልደ ኢየሱስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ ገጸከ ወአስምዓኒ ቃለከ ነፍስ ያሰሰተከ ወአስምዓኒ ቃለከ ነፍስ ያሰሰተከ ወአስምዓኒ ቃለከ ነፍስ ያሰሰተከ ገጸከ ወአስምዓኒ ቃለከ
نفسي يعسسك ስብሐት ወውዳሴ ለአምላክ ስብሐት ወውዳሴ ለአምላክነ ሙሴ ስብሐት ወውዳሴ ለአምላክ እግዚኦ አይረብ ነፍሳት አክብርቲከ ወአይማቲከ አይረፍ ነፍሳት አክብርቲከ ወአይማቲከ እግዚኦ አይረብ ነፍሳት አክብርቲከ ወአይማቲከ ኩሎሙ ክርስቶሳውያን ወለተ መድህን ጽርሐ ጽዮን ወለተ ማርያም ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘኑ መጸናዕ መንፈስካ ስደለልና በላቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከምኡ ምድሪ ይኹን ዕለት እንጀራና ሎሚ ሃብና ንሕና ዝበደሉና በደሎም ዝሓልናሎም በደለና ስደገልና ካብ ክፉ አድኀነና ፈተና ይግጠመና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ወአዴና ወድስንክል ማርያም ብናይ ቅዱስ ገብርኤል ሰላምታ ሰላም በልና ድንግል ስጋኹም ድንግል ኣደ እግዚአብሔር ቤዛ ሰራዊት ሰላም ለክሎ እስኺ ካብ ኣንስቲ ብርኽቲ ኢኺ ፈሪስኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ካሓትገልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካዕብን አሰበኩ ዘኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባተ ዕለተ በዘይትየሰው ተስፋሁ ዘበሰማያት መንግሥተ ክፍላ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ በእንተ ነፍሳት አክብርቲከ ወአይማቲከ ስልጣን ቦቱ እግዚአብሔር አምላክነ ጸልዩ በእንተ ለኖሙ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ልመካን ልማልደካን ኣሎና ናብ ዝለምለመ ቦታ ናብ ናይ ዘለዓለም ህይወት ንነፍሶም ዕረፍቲ ክትህብ በታ ትንሳኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስቲ ሰማያት ከተውርሶም ንልምነካ ኣሎና በእንተ ነብሳ ግብርቲከ ወአይማቲከ በእንተ ነብሳ ግብርቲከ ወአይማቲከ በእንተ ነብሳ ግብርቲከ ወአይማቲከ
ዛጉርቲከ ዋይማቲከ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎም ካበቲ ዝድለ ጊዜ ኣሕቢርካ ኣተንስእ ናብ ሰማያት መንግስትኻ ድማ ውርሶም ምእንቲ ነብሲ ገብረኻን ኣእማትካን ብሰብ ዘይተሓስበ ነቶም ዘፍቁረኻ ብዘዳለኻዮ መጠን ዘይተሓለነ እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ትህብ ከለኻ ንስድሮኦም መጸናንዕን ናዛዝን መንፈስ ፈኑ መና ከወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዝ ይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል አምላክ ሞገሰ መስቀል ለእግዚእነ አምላክነ መድኃኒነ ኢየሱስ ክርስቶስ ወድረ ይሃሉ ማእከለ ማእከለ ኩልኩም እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ክሪያላይሶን ክሪያላይሶን
አስተመላኺ ወግዝእትነ ማርያም ተሐጐሲ ተፈሲ ተፈሲ እግዚአብሔር ምስለኪ ዛል ወጸሊ ፍቅር ወልድ ኢየሱስ ክርስቶስ ከመይስረይ ለነ ኃጣውኢነ እግዚኦ ለኩልክሙ ወንጌል ቅዱስ ረስ ነገሥተ ምድር ወመላእክትኒ ተጋብኡ ምስሌሆሙ ህቡረ ላዕለ እግዚአብሔር ወላዕለ መሲሑ ወተንሥኡ ነገሥተ ምድር ወመላእክትኒ ተጋብኡ ህቡረ ምስሌሆሙ ህቡረ ላዕለ እግዚአብሔር ወላዕለ መሲሑ ተንሥኡ ነገሥተ ምድር ወመላእክትኒ ተጋብኡ ምስሌሆሙ ህቡረ ላዕለ እግዚአብሔር ወላዕለ መሲሑ ወተንሥኡ ነገሥተ ምድር ወመላእክትኒ ተጋብኡ ምስሌሆሙ ህቡረ ላዕለ እግዚአብሔር ወላዕለ መሲሑ ወተንሥኡ ነገሥተ ምድር ወመላእክትኒ ተጋብኡ ምስሌሆሙ ህቡረ ላዕለ እግዚአብሔር ወላዕለ መሲሑ ሃሌሉያ ቁሙ አጽምዑ ወንጌለ ቅዱሰ ዜና
ዘዜነ ወሉቃስ ቃለ ወልደ እግዚአብሔር ለከ ክርስቶስ كل جزء محارنا كل جزء قرب على أملاخ قريب لنا بحق وانجيل يقمنا قالوا سمعنا نمقبار يبقى عنا صلاتنا مسواتنا نقبل لنا نفساتها قبرتي وهماتي ولت مريم صرهاتين ولت مدهن نفس كل سماعات كانت من سمع عرفلنا نبلا بنزب سماعات اب سماعات نبر ربنا سمكاي قدس من قصات فاكان كتاب سمايكم ودما مدري يكون على تجرانا لما هبنا نان ودنا بدرون كل حالنا لما بدنا من قصنا حي قبل من العالم كاي مامين ودنا في مريم ገብርኤል መልአክ ሰላምታ ሰላም ለካ መናዊን እንግዲህ ስጋውን እንግዲህ አደ እግዚአብሔር ጎያ ሰራዊት ሰላም ለካ ስሪ ከባን ስብረት የሊ ረገርሶን ብሩዩ ኦ ምንተጸጋ እግዚአብሔር ምሳኺዩ ኦ ስሪ ደስ ይበል ኃጢአና ካድገና ናፍቁር ወደ ኢየሱስ ክርስቶስ ምንታና ምህረት ለምንና አሜን። ነዋ ወንጌለ መንግስቱን ጽድቁን ተበስር ዘወፌን ወፌ ካለኹ መንግስተ ሰማያት ቀሪበ የሙእመኑን ተነስዑን ባርክ እግዚኦ ነገር ዘመልእክተ ወንጌል ሉቃስ ሮዶ ሐዋርያው ለእግዚእነ መድኃኒነ ኢየሱስ ክርስቶስ ወንጌል ሉቃስ ምዕራፍ 23 ካብ ፍቕዲ 33 ክሳብ 38 ቀራንዮ ኣብ ትበሃል ስፍራ ምስ በጽሑ ኣብኣ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ ብጸጋሙ ሰቐልዎም ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ ክዳውንቱ ከዓ ዕጫ ኣውዲቖም ተመቐልዎ እቲ ህዝቢ ደው ኢሉ ይርኢ ነበረ እቶም ዓበይቲ ምስኣታቶም ኮይኖም ንኻልኦት ኣድሒኑ ንሱ ክርስቶስ ናይ ኣምላኽ ሕሩይ እንተኾይኑስ ርእሱ የድሕን እናበሉ የላግጸሉ ነበሩ እቶም ጭፍራውን የላግጸሉ ነበሩ ናብኡ ቀሪቦም ድማ ንስኻ ንጉስ ኣይሁድ እንተኾይንካ ርእስኻ ኣድሕን እናበሉ መጺጽ ኣምጽእሉ ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍኒ ጎይታ በለ ጎይታ ንደቀ መዛሙርቱ ንኣምን ቃለ ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንተኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ልምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠምቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካሊእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓውያ ኣብ ዝመፆ ግዜ ሕፂቱ ንመርዓውያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠራ ትሒዙ ከዓ ብኸምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑ ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝፈጠርካ እግዚኣብሔር ኣብ ነቁስል ነብስና ስጋናን መንፈስና እትፍውስ ብኣፍ ብሓደ ወድኻ ብጐይታና ኣምላኽና መድሓኒና ኢየሱስ ክርስቶስ ነቦና ጴጥሮስ ንስኻ ኩዑ ካብ ርዛ ኩዑ እዚኣ ንቤተ ክርስቲያን ካንፀያ ናይ ሲኦል ኣፍ ደጌታት ኣብ ጋንንቲ ከጥፍዋን ከናውፅዋ ናይ ክእልን እየ መፍትሒ መንግስተ ሰማያት ንዓኻ ክበክዐ እያ። ምድሪ ዝኣሰርካዮ ብሰማይ ዝተኣስረኸውን እያ። ምድሪ ዝፈታሕካዮ ድማ ብሰማይ ትፈትሕ ኮይኑ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ዝኾነ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባሪኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስርየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና፣ ስርየልና፣ ኣናሕስየልና፣ ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጐይታ ዝተፈታሕና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይን ኣገልጋሊ ኢኻውን ፍትሓኒ። ኦ ጐይታ ነብሲ ባርያኻ ቅዱስ ኣቡነ እንጠኒዮስ ኣዕርፍ። ነብሲ ጳጳስና ኣባ መቃርዮስ ኣባ ሽኖዳ ሓልዎም። ኣምላኽና ንብዙሕ ዓመታትን ነዊሕ ዘመናት ብፅድቂ ሰላምን ሓልወልና። ጐይታ ንመምራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ ንሊቃና ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉስን መዘምራንን ደናግልን መነኮሳትን ርዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግብርቲከ ዋእማቲከ ወለተ መድህን ወለተ ማርያም ጽርሃ ጽዮን ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና። ብክሕደትን ርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያን ካብ ምጽምባር ኣድሕነና። ኦ ጐይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሓቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምናዊ ምስ ኩሎም ቅዱሳን ሰማዕታትና መንግስተ ሰማያት ኣብ መጽሓፈ ህይወት ጻሕፈልና ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስ ምስጋና ስልጣን ብዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽለለላን ዝቅድሰላን ዛዕለት እዚኣ ክንደይ ተፍርያ ዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን መስከለኹምን ምን ትኽሉ ብጽሞናን ብፍርሃትን ቁሙን ጸልዩን ሃሌሉያ ወኒቆዲሞስ ተሰንዱናት ለዘተንስአታን በመንክርኪ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናው ህብስት ሰማያት ወሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕርቡን ምንቶም ዘምፅን ዘክሩ ንኸሎም ኣብ ሰማያ ዘሎ ዓስቦም ሃቦም ዝበለፀ ድማ በዛ ዓለ እዚኣ ዘምፃእኻ ዘቕረበልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃም ካብታ መመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ናይ ባረትካ እሞሆም ተቐበል ኣባይቶም ካብ ኩሉ ሰናያትካ መላእ ቅዱስምካ ምድሪ ከም ዝዘከሩ ኣብ ሰማያ ዘሎ መንግስትኻ ዘከሮም በዚ እውን ዘለኣለማይ ትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለለኹ ገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለየ ሸለላይ ትበነረ ኩነን ኣምላኸይን መድሓኒን ኢኻ እሞ ኦ ኣውሎጅዮስ ጁልዮስ ኢየሱስ ክርስቶስ ወድያው እግዚኣብሔር ኣግዮስ ማንጦስ ፓልማ መጠና ላቲና ያምን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ዝብኻ ምን ትኸውን ብሓቂ ብየማንካ ዓተብ ቢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስሬት ሓጢኣት ዝብኻ ይኹን አሜን ኦ ጎይታና ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልስወፍታን ብሽቶን ከም ዝጎነ ዝኸሙ ከም ዝሰመርካሎም ከምኡ ከዓ ንዓና ስመረልና ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንነውና ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርም በለውስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ ካብ መበለት 2 ሳንቲም ዝተቐበልካ ከምኡ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዚ ዓለምን ዝመፅን ሰናይ ዋጋ ፍደዮ ለምን ኩሉ ሰዓት ንዘለዓለም ዓለም ኣሜን እግዚአብሔር ጓሰዩ ዝጎለኒ የብለይን ኣብ ሎምሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ ይህዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ ንስኻ ምሳኢኻ እሞ ብሩባሩባ ድነመት እኳ እንተኸድኩ ክፉ ኣይፈርህን እየ ንስኻ ኣብ ቅድሚ ገጽላተይ መዓዲ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ ይጅርብብ ኣሎ ብሓቂ ሳልን ምሕረትን ብኹሉ ዕድመይ ክስዕባነ እየን ኣብ ቤት እግዚኣብሔርካ ንዘለዓለም ክነብር እየ ምስጋና ወልድ መንፈስ ቅዱስ ለዓለም ወለዓለም ዓለም አሜን ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃየወን ኩሉ ሳዕ ንህይወት ነብስናን ስጋና መንፈስናን ይኹኑ ኣብ ወልዲ መንፈስ ቅዱስ ምሳና ኾኑ እሞ ወይኒ ደስታን ሓጎስን ምላእን ሰናይ ነገርን ንህይወትን ንመድሃኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕን
نزل عالم بحق سب زخون كأملاخ كاب كبر دم كان الزتيو نصهن طعمن بركة يخون كله زحز እግዚአብሔር አምላኽና ብሩኽ እዩ አሜን ኩሉ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ አሜን ኩሉና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን ኩሉ ዝሓዘ እግዚአብሔር አምላኽና ብሩኽ እዩ አሜን ኩሉ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ አሜን ንኩሉና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይገባሎምን ኩሉ ሰዕን ንዘላለም ዓለም አሜን አቦታተይን አሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንከ ኩሉ ይስማዓኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን አሮንን ዘካርያስን መስዋዕት ከም ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና በደልና ናበሳናን ሕደገልና ኣብጓድና እምበር ኣይትተወና መንግስትን ሓይልን ክብርን ዘለኣለመትካ እዩ ኣሜን ናይ ቅዱስ ገብርኤል እግዚአብሔር ጎይታ ሰራዊት ሰላም ለክሉ አርዞም ብሮኺዩ ኦምል ዘጸጋ እግዚአብሔር መሳኺ ወፈስድ ደስ ይበልካ ኃጢአትና ንኻልገና ፍጡር ኢየሱስ ክርስቶስ ንታና ምሕድ ለምንልና አሜን ኦ አበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ጎይታ ንኸተለኒ ስመር አንሳብ በፍርሃት እግዚአብሔር አብዘዝለና ይወደው ንበል መንፈስ ኩልክም አሕዛብ ናት ምህረቶ ላዕሌነ Yeah.
ቅዱስ ነገር ንዝገበረልና ይቅረብሃል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊሩና ረዲናን ይሓልውናን አቅሪቡናን ተቀቢልናን ተማዕቂቡናን አጽኒዕናን ክሳብ ዛ ሰዓት እዚያውን አብጽሕልና እዩ ሕጂውን በዛ ቅድስቲ ዕለት እዚያም ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ አሃዜ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዘዝ አቦን ጎይታናን አምላኽና መድኃኒናን ኢየሱስ ክርስቶስ ልዑል ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚያውን ስለ ዘብፅሕኻና ነመስግነካ ኣለና እሱ አሰብክዎ ከመ ይምሃረነ እግዚአብሔር ወይሰሃል አሌነ ወይትወከፍ ጸሎተ ወስለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዚ ንልምነካ ኣለና ካብ ምሕረትካውን ንደልለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ክንፍፅም ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ክህድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን ምልዓል ጸላእን ጎይታ ካባይ አርሕቕ ካብ ኩሉ ህዝብኻ ወናርሕቕ ካብ ዙርያ ዝቅዱስ ታቦት ወናርሕቕ ዝጥዕምን ዝሓይሽን ኩሉ ነገር አዝዘልና ተመንን ዕንቅር ቤትም ኩሉ ሓይ ጸላ ክንረግእ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ኣድሕነና ባልሃናን በራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ዘለካ ሎምን ኩሉ ሰዓት ንዘለዓለመ ዓለም ኣሜን
ለኩልክሙ بحدش كل زحزك እግዚአብሔር አቦን ጎይታናን አምላኽና መድኃኒትናን ኢየሱስ ክርስቶስን ልምናሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም ሞባእን መስዋዕትን ቀዳሚያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቦን ጉድን ዘቕርቡ ክህቡና ደለይ ዝህቡን ዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ንኹሉ ግብሪ በረኸ ስልጣን ዘሎ እግዚአብሔር ኣምላኽና እዩ። ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኤ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽናን ንጉስናን ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋና ክሳዕ ንዘለኣለም ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብርኽ ጻሕሊ ዘኣንቢርና ኣለና መእዳዊ እውን ስጋኻ ከም ዝገነዙ ከም ምእዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም መሎምን ኩሉ ሰዓን ንዘላለም ዓለም ኣሜን አሜን። ትእዛዝ ኣቦታትና ሃዋርያ ሰብ ኣብ ልዕሊ ብፃዮ ወይ ኣብ ልዕሊ ይኹን ኣብ ልቡ ቂምን በቐልን ቅንዓትን ጽልነ ይሕድር ስግዱ ለእግዚአብሔር በፍርሃት ቅዱስ አብ ወልድ ኦ ጎይታና ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይ መድኃኒትን ዝኾነት መከራ መስቀልካ ኻባና ናይ ሓጢአት ማእሰርቲ ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ገልገልትኻ ሃዋርያት ኦፊልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደክሙሎም ሓጢአቶም ክሕደጎሎም እዩ ንዝሓደክሙሎም ግና ሓጢአቶም ኣይክሕደጎሎም ንውን ዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያን ኩሉ ጊዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአቶም ከሰስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ሂብካ ኢኻ ሕጂኻ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ እዞም ባሮትካ ሰቡትና ንስን ኣቦታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኻ ርእሶም ኣድኒኖም ዘለዉ ኩሎም ምእመናትን ምእመናንን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰሪ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽብኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባረኸና ቀድሰና ነፃ ግበረና ንኩሉ ህዝብኻ እውን ትሓዮም ነብሳት ኣግብርትኻን ኣእማትካን ወለተ መድህን ጽርሐ ጽዮን ወለተ ማርያም
فرحات سمكا ملأنا قدوس فقدكا بفصام أصنعنا ولو حقيتنا من خنا مدحنا يسوع كريستوس نسخا خامو مسغانا كبرن عخنا قربالنا سماو مزخنا هي ربخا مسخا معرم محوين بزخنا منفس قدوس لو من كل ساعة زلالة معلم من تقدسات እግዚአብሔር በመሕረቱ ስሙራት ክገብረና من تزحدنا سجون دمون لمن آمين وقويتا يربللنا ناتوم نت بنوتك نحلو كبنا من تايمانتنا نلمن آمين وقويتا يربللنا كساعة فتمتنا بحبرة منفس قدوس كحلونا من تمحبرنا نلمن آمين وقويتا يربللنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን آمين وقويتا يربللنا እግዚአብሔር ምሶም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምን آمين وقويتا يربللنا ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎውን ከኸፍለና ምእንቲ ልኡኻት ሃዋርያት ንለምን آمين وقويتا يربللنا እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን آمين وقويتا يربللنا ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልግሎታ ንሳቶም እዮም እሞ እግዚአብሔር ንነዊሕ ዘመን ምእንቲ ክህቦም ምእንቲ ጳጳስና ሊቀ ጳጳስና ኣባ አንጦንዮስ ወብዙ ጳጳስና ኣባ መቃርዮስ ንለምን آمين وقويتا يربللنا እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋትን ፍርሃቱን ክሳብ መፈጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን آمين وقويتا يربللنا እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡ ጻምኦምን ፍቕሮምን ክዝክር ምእንቲ ዲያቆና ንለምን آمين وقويتا يربللنا እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን آمين وقويتا يربللنا እግዚአብሔር ልመናን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምዐን ክቕበል ምእንቲ መበለታትን ረዳእ ዘይብለንን ንለምን آمين وقويتا يربللنا እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውልድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን آمين وقويتا يربللنا እግዚአብሔር ዓስሚ ትዕግስቶም ክህቦም ምእንቲ ዕጉሳት ሰባት ንለምን آمين وقويتا يربللنا ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን آمين وقويتا يربللنا እግዚአብሔር ሰናይ ዕድልን ሓጢኣትን ንምስቲ ስራይ ካልኣይ ምውላድ ዝረኽበሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን آمين وقويتا يربللنا እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሒ ሃገርና ንለምን آمين وقويتا يربللنا እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰብ ስልጣንን ንለምን آمين وقويتا يربللنا እግዚአብሔር ንነፍሲ ወከፍ ዝጥዕምን ዝሐሾን ድሌቱ ኣቐዲሙ ሓስበሉ كحاليلون من كل عالم نلمن آمين وقويتا يربللنا እግዚአብሔር بمقديمان كمرحوم نام محضر يوم كاب سلام انت كمالصوم انت بحرم بيبسم بايرن زنقدو سبا نلمن آمين وقويتا يربللنا እግዚአብሔር نناي علوتو سيسايم كسر علوم انت طمياتن طماتن نلمن آمين وقويتا يربللنا እግዚአብሔር ፈጽሞ ከራጎም እንት ሑዙናትን ጉህያትን ንለምን آمين وقويتا يربللنا እግዚአብሔር ካብ ማሰርቶም እንት ክፈትሖም እንት እሱራት ንለምን آمين وقويتا يربللنا እግዚአብሔር ነናብ ሃገሮም ክመልሶም እንት ምሩኻን ንለምን آمين وقويتا يربللنا እግዚአብሔር ትዕግስቲ ቅኑዕ ትምህርትን ክህቦም ፍጹም ዋጋ ጻሞም ከፍሎም
ምእንቲ ዝተሰዱ ሰባት ንለምን አሜን ጎይታ ይቅረበለልና እግዚአብሔር ብቁልጡፍ ክፍውሶም ምሕረቱን ጸጋውን ክልእ ከሎ ምእንቲ ሕሙማትን ድውያትን ንለምን አሜን ጎይታ ይቅረበለልና እግዚአብሔር ንዕረፍቲ ቦታ ክህቦ ምእንትቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን ጎይታ ይቅረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦ ምእንቲ ዝበደሉ ኣቦታትና ኣዴታትና ንሓዋትና ንሓትና ንለምን አሜን ጎይታ ይቅረበለልና እግዚአብሔር ዝናብ ኣብ ዘለዮ ቦታ ከዝንብ ምእንቲ ዝናብ ንለምን አሜን ጎይታ ይቅረበለልና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን አሜን ጎይታ ይቅረበለልና እግዚአብሔር ንምድሪ ዝዝርአን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘለና ዓይነ ልቦናና ኣብርሁ ብመንፈስ ሰላም ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣቕሊምና ንለምን አሜን ጎይታ ይቅረበለልና እምበኣር ብስሙ ክንምካ መሰረት ነቢያትን ሐዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ሌለነ
ውእቱ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ከምኡ በዓይ በቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንስኺ ኻብ ኣንስቲ ብርኽቲ ኢኺ ረከርስኹም ብሩኽ እዩ ናብ ክርስቶስ ወዲ ክለምንልና ሓጢኣትና ክሓድገልና ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ኣበይ ቀስ ብቅዱስ ጸሎትካ ዘክረኒ እግዚአብሔር ንኽነትከ ይሓልዋን መስዋእትኻን ቁርባንካን መስዋእቲ ክህነትካንካ ብጽድቂ ይሓሉ ናይቶም በኹሪ ቤተ ክርስቲያን ክርስቶስ ዘሎ መስዋእት መልከ ጸዲቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳት ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ ስብሐት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሐት
ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ ጳውሎስ አብሌላ ይሄዳል ኩሉ ንጎይታናን ኣብ መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል መሃዝር መንፈስ ቅዱስ ዝኾነት ካብ ቅድስቲ ድንግል ማርያም ውላዱ ዘይኣምን ዘበለ ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታና ይፍሉይ ይኹን። ካልኣይ ቆሮንጦስ ምዕራፍ 5 ካብ 1 ክሳብ 10 እዛ ከም ድንኳን ግዝያዊት ዝኾነት ምድራዊት ቤትና ማለት ሰብነትና እንተፈረሰት እኳ ካብ ኣምላኽ ሓንቲ ብኢድ ሰብ ዘይተገብረት ህንፃ ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና። ሰማያዊ ቤትና ክሳዕ ንለብስ ግና ብሃንቆታ ዓንገረር ንብል ኣለና። ምክንያቱ ሰማያዊ ሰብነት ምስ ለበስና ዕሩቃት ኮይና ኣይንርከብን ኢና። ሞት ብህይወት ምእንቲ ክልወጥ ካብዚ ምድራዊ ሰብነትና ክንቅንጠጥ ፈቲና ዘይኮናስ ሰማያዊ ሰብነት ምእንቲ ክንለብስ ሃረር ንብል ኣለና። ከመይ እዚ ድንኳን እዚ ከቢዱና ንቁንዞ ኣለና። እቲ ነዚ ዘብቅዓና ከዓ እቲ ዕሩቡን መንፈስ ቅዱስ ዝሃበና ኣምላኽ እዩ። እዚ ሰብነት እዚ ለቢስና ክሳዕ ዘለና ካብ ጎይታ ርሑቃት ከም ዝኾንና ንፈልጥ ኢና። ስለዚ ኩሉ ሳዕ ትብዓት ኣሎና። ምክንያቱ ብእምነት እምበር ብምርኣይ ኣይኮናን እንነብር ዘለና እምበኣር ትብዓት ኣሎና። ካብዚ ሰብነት እዚ ግዒዝና ከዓ ምስ ጎይታ ክንነብር ይሕሸና። ኣብዚ ብህይወት እንተ ኣለና ወይ እንተ ሞትና ንኡ ክንሓጎስ ጽንዓት ኣሎና። ከመይ ነፍሲ ወከፍና ነቲ ብስጋዊ ህይወቱ ከሎ ዝገበሮ ሰናይ ኮነ ወይ እከይ ምእንቲ ክቕበል ኩላና ኣብ ቅድሚ መንበር ፍርዲ ክርስቶስ ብግዲ ክንቀርብ ኢና። 2 Corinthians chapter 5, verses 1 to the end. Now we know that if the heavenly tent we live in is destroyed, we have a building from God, an eternal house in heaven, not built by human hands. Meanwhile, we groan, longing to be clothed with our heavenly dwelling, because when we are clothed, we will not be found naked. For while we are in this tent, we groan in our burden, because we do not wish to be clothed, but to be clothed with our heavenly dwelling, so that what is mortal may be swallowed by this life. Now it is God who has made us for this very purpose and has given us the Spirit as a deposit, guaranteeing what is to come. Therefore, we are always confident and know that as long as we are at home in the body, we are away from the Lord. We live by faith, not by sight. We are confident, I say, and would prefer to be away from the body at home with the Lord. So we make it our goal to please Him, whether we are at home in the body or away from it. For we must all appear before the judgment seat of Christ, that each one may receive what is due him for the things done while in the body, whether good or bad. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ኸዓ ኣብ ልዕለይን ኣብ ልዕሊ ኩልኹምን ዕስፍን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናየ መልእክት ፈዋሴቱያን ዘነሳይከ አክሊለ ሰዓል ወጸሪ በእንቲአነ ያድኅን ነፍሳትነ በብዛት ሳይሎ በምሕረቱ በስሙ ቅዱስ ተንሥኡ ለጸሎት ሰላም ለኩልክሙ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋሊን ዝኾነ ሐዋርያት ቅዱስ ጴጥሮስ ዝነገር ቃል እዚ እዩ። ጸጉኡን በረኸቱን ምስ ኩላና ህዝበ ክርስቲያን ይኹን።
ቀዳማይ መልእኽቲ ጴጥሮስ ምዕራፍ 4 ካብ ፍቕዲ 4 እስከ 11 እቲ እያግ ርክሰት ምሳቶም ስለ ዘገየኹም ይግረሙ ንኣኻትኩም ከዓ ይጸርፍኹም ኣለዉ ንሳቶም እቲ ንሄዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም እቶም ሕጂ ሞይቶም ዘለዉ ሽሕ እኮ ከም ሰብ ብስጋ እንተ ተፈሪዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰቢኹሎም ናይ ኩሉ ነገር መወዳእታ ቀሪቡ እዩ ስለዚ ጸሊኹም ምእንቲ ክትክእልዎ ገዛእ ርእሶም ዝገትኡን ጥንቁቓትን ኩኑ ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ እናሓድሕድኩም ብምሉእ ልቢ ተፋቐሩ ብዘይ ምዕዝዛም ተቐበልቲ ጋሻ ኾኑ ናብቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ምዃን ነፍሲ ወከፍ ከም ዘተቐበልኩምዎ ውህበት ጸጋ ጌርኩም ናራሕድኩም ኣገልግሉ እቲ ዝሰበኸ ቃል ኣምላኽ ይሰብኽ እቲ ዘገልግል በቲ ኣምላኽ ዝህቦ ሓይሊ የገልግል እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ ክብርን ስልጣንን ንዘለዓለም ዓለም ንዑ ይኹን ኣሜን First Peter chapter 4 verse 4 to 11. They think it strange that you do not plunge with them into the same flood of dispassion, and they heap abuse on you. But they will have to give account to him who is ready to judge the living and the dead. For this is the reason the gospel was preached even to those who are dead now, so that they might be judged according to men in regard to the body, but live according to God in regard to the Spirit. The end of all things is near. Therefore, be clear-minded and self-controlled so that you can pray. Above all, love each other deeply because love covers over a multitude of sins. Offer hospitalities to one another without gambling. Each one should use whatever gift he has received to serve others, faithfully administrating God's grace in its various forms. If anyone speaks, he should do it as one speaks the very words of God. If anyone serves, he should do it with the strength God provides, so that in all things God may be praised through Jesus Christ, to be the glory and the power forever and ever. Amen. أتم أحواتي عالم فتوتم كل حلافي إمون زعل من نزن عبد عالم زولون عتفتو. ሰላም ለኩልክሙ ምስለ መንፈስክሙ መሰረት ሕጊ ካብ ዝኾኑ ንጹሃን ሐዋርያት ዝተረኸበ ዜና ግብረ ሐዋርያት እዩ በረኸቶም ምስ ኩላትና ህዝበ ክርስቲያን ይኹን ምስለ አግብርቲ ዋይማት እዩ ወለተ መድህን ጽርሐ ጽዮን ወለተ ማርያም ለዓለም ዓለም
ግብረ ሐዋርያት ምዕራፍ 10 ከፍቅዲ 39 ክሳብ 43 ንሕና ኸኣ ናይቲ ኣብ ሃገር ይሁዳ ኣብ ኢየሩሳሌምን ዝገበሮ ኩሉ ምስክር ኢና ንሳቶም ንዕኡ ኣብ ዕንጨይቲ ሰቂሎም ቀተልዎ ኣምላኽ ግና ንዕኡ ኣብ ሳልሰይቲ መዓልቲ ኣተንስኦ ብጋህዲ ከም ዝረአ ኸኣ ገበሮ እንተኾነ ጎይታ ብጋህዲ ዝተረኣየ ንኣና ነቶም ምስክር ምእንቲ ክንከውን ኣምላኽ ቅድም ዝሓረየና እወ ንዓና ነቶም ካብ ሙታን ድሕሪ ምትንስኡ ምስኡ ካብ ሙታን ድሕሪ ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝቢ ኣይኮነን ኣምላኽ ንህያዋንን ሙታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩሉ ኣለዉ ናይ እግዚኣብሔር ቃል መልአ ዓብየ ተለዓለ ቅዱስ ዝኾነት ቤተክርስቲያን ከዓ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዝሑ ቅዱስ አንተ አምላክ አብ ኩሎ ቅዱስ ቅዱስ አንተ ወልድ ዋሕድ ዛንተ ባላበያ ቅዱስ ቅዱስ አንተ መንፈስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዱ ይስሐቅ ወዲ በጃኹም መጋዕዳ ሊኻ ዘውረድካሉ ወጎይታ ከምኡ መስዋዕትናን ዝማእዛዕታን ዝንተቐበል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጮና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተስኡ ለጸሎት እግዚኦ ተሳለነ ሰላም ለኩልክሙ ለመንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ዘላኒ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣለና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔሩን ቅንዕቲ ዝኾነ ጸልዩ አሜን ጎይታ ይረበለና ኦ ጎይታ Next. ኦ ጎይታ ነብሰ አቡነ እንጠንዮስ ዓረባ መንግስተ ሰማያት ድማ መጻድቃን ሕድሮ ሓላዊ ከም ዘይብለና ባጊዕ ኸይንኸውን መንጣሊ ተኽላውን ከየበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩን ሓላዊ ኣብ መንበሩ አንብረልና አሜን ጸልዩ በእንተ ቅዱስ አባ አንጦንዮስ ሰማዕት كما يعرف اجزي نفسه بسلام ويسيب لنا ينتهو نلاوير عقابي دي منبرو آمين وقويتا يقربلنا وقويتا نمحبرنا ذكر مبارك من قدس مزتن زخونت بزي مسن غالم بزي مقراط انفقار كخقبرو تصقا خعزلهم بقنعتها يمانا زعرفا بوتاتنا نديتاتنا نحواتنا نحادنا ذكر بيت صلوتن بيت نزلنا بيت برخة زندما قبرهم وقويتا نعنانا قلقل تخام بدحرينا نزمت انت ولدين صقها بالناك ساع مودات علمون موالها منتي محبرنا نحلوى كلنا نصليو آمين وقويتا يا رب لنا وقويتا يا ملاقيتن سمو صلاة خايبتن برخنزن قدوسن سمكا زصلو خابا سبات كاب قدمكس كاير حقو زبها قنا كل قزي بفقار كاز قبرو ببركات الفنا إلافاتن تلفيت إلافاتن بروخات يكونوا بحر ودخا مسقانا سلطان مسؤول بمنفس قدهم زلك هلا من كل سعن نزل عالم عالم آمين آمين كريستوس تنسى كريستوس موتان وكيدو للو سمكا
ሕይወተ ዓለም ክርስቶስ ሙታን ሞተ ወኪሎ ለሞት ለእለ ውስተ መቃብር ወሕይወት ዘለዓለም ለሞት ለውስተ መቃብር ወሕይወተ ዘለዓለም ስብሐት ለወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ቅዱስ ማርያም ተወልደው ጎይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜመውት አብሔር ዳኖስ ተጠምቀ ብልዕል ዕንፀይቲ መስቀል ተሰቕለ ጎይታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜመውት አብሳልሳይ መዓልቲ ሙታን ተፈልዩ ተንሥአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋን ንሙታትን ክፈርድ ከም ሓድሽ ክመጽእ እዩ። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ኩሉ ሰዓነ ዘላለም ዓለም አሜን አሜን። ይኹን ይኹነልና ቅዱስ ስሉስ ምስለ ኩልክሙ ሰብሖ ለአምላክነ ህልና ልብክሙ እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃኻና ዘይርከብ ብርሃን ካብ ፀግኻና ነቶም ባኻና ምን ካብ ማሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ። ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጎይታ ንሕና በረትካ ነመስግነካ ኣለና Yeah.
ክርስቶስ لمنا سمعنا نعبسات قال نعبسات مركوز نسبورات مركوز نعورات برهان نحن كاسات تقرين لمسامات منسيه بحمام ستحزم محوين نسمامات فوسخن كايوم نمو زلفو نسألمات كاساقيو برهان زفتر زي عرب صحاجي تف مبراتيو كل ساعة بلا قدسان زبر صحايو بمدو فتاو نخلو سلمات عالم زفتريو سب نمدحان توليدكا تقلتكا نخلو تقلتكا نفز ملسكا ينسخيخا نخلو دما ببزليو أقدمكا حلقا نملاخ زفتركا بخلو قيس عالم نمدر زفتركا ينسخيخا خبت انت تبابنا امرون كاباب نبز عالم زيستلاخا زهلا ويزي زي برسن زي مرمرنيو زي الرمنفسيو نزي زبسركانا نتسغا مسقونيغا سمكا مستنكريو او قويتا منتزي نحنا بارد كان ودسك كالونا نز قدس مسكانا نسالسا غزينا مخا نقرب لنا زي لوطنات كامنت هبكانا بوخا ما صرت موت كنسعر قبركانا كاب سب مرحت خوننتهم باخا زامنو قنحلينا ذهبكان نسخايخا نقول حيل صلاي منفس نرق ذهبكانا زي فتح نفتح دما مسابخا فقر قبركالنا ما اخلنا خون كاد معركانا او غويتانتهم ظلمنا خاصم عيم غويتا ازو من المنكاوناين كسساب غزي خصساب العد صلاينا رعوتها بنا كمتلا صلا خنحلو زي قارص صلوتها بنا وزل العالماو نقص معن مبلتا صنان عن زختمات كتقبل بحاتيات نزرخو سمحرت كان صهن عياشو علبم نطفات ملسا بيت ماسر زنزلونا دحنا غويتانا املاخنا بروخ منغستي ناتكا ايمو نخلنا صقع خننا نسملك اغزيو املاكنا منغست برو آمين بلو وملائكة سماء بجنان قالوا بسلسا قالوا بأمان يلزموا بماريام ولاديتو محار أملاخ يمحارنا يقربها الأملاخ يقريب لنا سلام زحدر سلام يوعلنا صلتنا مسواتنا يقبلنا نصدق الله يمرو يعدلنا قدس እግዚአብሔር አምላኽና ዝሓመሙ ፈውሰልና ዝደኸሙ በርሳዓልና ፈሒሎም ዘለው አክበልና ተጨኒቆም ዘለው ድማ ርህወሎም ጠሚዮም ዘለው ኢድካ ኢድ በረኸት ዘርግሓሎም ዝናብ በረኸትን ዝናብ ጥልና ፍዘድል ስፍራ ብዓቐን ብህዳት ከተውርድ ድማ ንልምነካ ኣለና ሃገርና ንህዝብና ነገራብትና ሰላም ካን ረድኤት ካን አውርድ ኩናትን ህውከትን ከተርሐቀልና ንልምነካ ኣለና ንቤተ ክርስቲያንና ድማ ሓድነት ካን እምነት ካን ወስኦ ጎይታ ስለ ሁሉ ተመስገን ነብሳት አግብርትከ ወአይማቲከ ወለተ መድህን ወለተ ማርያም ጸርሃ ጽዮን ነብስ ኩሎም ሰማዕታት ገነት መንግስተ ሰማይ ያርፈልና ዝሓዝን መጸናዕ መንፈስካ ስለደልና ተአስሩ ፍትሓልና ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ ምስኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደለና ዘለዎም ሓደሓደና ኣሎ ለናብስና ሕደገልና ካብ ጓድፋና በላና ይተትወና መንግስትን ሓይልን ክብርን ዘለዓለም ናትከ ኣሜን ወአዴና ቅድስት ማርያም ናይ ቅዱስ ገብርኤል መልአክ ሰላም ሰላም ለካ ኣለኹ ብሕልና ኺድን ክልኺ ስጋኹን ክልኺ ኣደጋዊ ጉዳ ሰራዊት ሰላም ለካ ኣለኹ ስኻ ንስብረኺ ፍረማሰን ብሩኽርዩ ኦ ምልዕተ ጸጋ እግዚአብሔር ምሳኺዩ ኦ ፍስሒ ደስ ይበልኪ ሓጢአትና ሓገና ፍትወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ስሉስ ቅዱስ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ በነፍሲ ብርኽቲ ኢኺ ረኸብኩም ብሩኽ እዩ ክቡር ወድኺ ለምንልና ሓጢአትና ሓድገልና ናብ ንወልድን መንፈስ ቅዱስን ክብሪ ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም አሜን አሜን
ለኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝሪያ ዘለዋ ዓንትኩም ሰምዓት ዘለዋ እዛንኩም ብጻት እየን ዝበልካዮም ንኣናም ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ እንደልዮ ክንረክባ ምንጽልየሉን ምረሉን ግዜ ክንዝክሮም ዘኩርና ንዝበሉና እግዚአብሔር አምላኽና ብሞት ንዝቐደሙ ንዓርፎም ንዝሓሞም ብቕልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርባ ለና ንዘለዓለም ዓለም ኣሜን። ዛቲ ዕለት እንተ ገብረ እግዚአብሔር ንትፌሳህ ወንትሐሰይ ባቲ ኦ እግዚኦ አድህንሶ እታ እግዚአብሔር ዝገበራ መዓልቲ እዚኣ እያ በኣ ንተሓጎስን ባህ ይበለናን ኦ እግዚአብሔር አድሕን ኮታ አታ እግዚአብሔር አሰልጥን ኮታ ዛቲ ዕለት እንተ ገብረ እግዚአብሔር ንትፌሳህ ወንትሐሰይ ባቲ ኦ እግዚኦ አድህንሶ እንተ ገብረ እግዚአብሔር ንትፌሳህ ወንትሐሰይ ባቲ ኦ እግዚኦ አድህንሶ
እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ይቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን በብሰዓት ምዘገልግልዎ ብሰዓት ብግዚእን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለሞን ኩሉ ሰዓን ንዘለዓለም ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርከና ናይ መንግስቲ ህዝብኻ ኣበሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። አብ አመስግንዎ። ወልድ ወሕድ ጎይታናን አምላኽናን መድኃኒናን ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ አመስግንዎ። ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቃለ ወልድ እግዚአብሔር ስብሐት ለክርስቶስ እግዚእነ ወአምላክነ ኩሎ ጊዜ በፈስሖ ኩሉ ጊዜ ይምሐረና ንሰምዖ ቃሉ
سلاسة سوساميتي قبلبنا خفري እግዚአብሔር نمسمع بقعة قبرنا آمين. نفسات أكبرتي وايماتي ولدت مدهن ولدت مريم مريم منقست سمايات وارسلنا نبل أبن زب السمايات سمايات نبر ربنا سمك يقدس من سماعات وعطام داب سماء قبل ما أدريخو نعيد انجرانا وحبنا نحن نزودنا ودلون زحد أبقوا فادعنا النمبر أبدنا يديتونا من قدستين حين آمين ودينا ورسنقل مريم بنا قدس جبريل ملاك سلام لك له حلنا خلين قليغي سقاهم قليغي أدك زيابير قويتا سلاوي سلام لك له شغيخة بن سورتيغي ومحسن كنرغي ومدد سقا زيابير مستقي وفسيري داسي برقي حياتنا حقلنا نفغر والتغيير بسوسوس من تانا حرمنا لنا آمين إنه وانجل منقصة سمايان قسون صدقون زوفيني وفيك اللخو تزغالنا يقويتانا نابلخنا مدحانينا يسوع كريستوس نخبر منقصة خبر مسكانا نقبال من كل ساعة نزل عالم عالم آمين وانجل يوحنس معرف عسران حادن كفقد حادي كساب 14 دحر زخا يسوس ندق مزامرتو أبتقى بحري أبتغى بحر طبريادوس كم بحدش تقلص اللهم بز خمزون ترأيهم سموهم بيتروسن ديديموس زبلوه توماس ناتنائيل بعلق أنا قليلان دك زبديوس كلت كالوت كا كابدك مزامرتون بحادة نبرو سموهم بيتروس دما أنس عساخ قفف خيدي بلوم نساتهم كا نحناون مساخا نخيد بلوه وطيوم ناب جلبا أتو بتالي تتيا حدقوا أي حزون مدرمس واقحة يسوع أبقم دويلو اتم دك مزامرتو جنا يسوع أبقم دو بله اتم دك مزامرتو جنا يسوع مخانو أي فلتون يسوع كا دك يقول زبل لعدو علىكم بلوم نساتهم يبلنان إلهم ملسلو نسخة نتمربب نبي مان جلبا أبيلكم دربي ومو كترخبيهم بلوم شعو دربي ومو كابزحيتي عسى التلع عليه مسحابو خساب دسؤنو مسحابو سأنو يسوس يسوس أفكر ود مزمور كأن بيتروس قويتانا مبريو بلو سمون بيتروس دما قويتا مخانو مستمعي ترايو نبرمو كدانو تعاتقو ناب بحري زلله اتم كلت كالوت دك مزامرت دما امدري استات كلت مئتي امت تراي رحقهم نبرمو نتعاسا زمل مربب الناس حبوا بجلبا مصو نام مدري مس وردو خا غهرن عسانا بالعليون انجران رايو يسوس كا كابز حجز غففكم وعسا امصو بلوم سمعون بيتروس نابتا جلبا أتيو نتميتن حمسان سلستن جزفت عسى زملاء مرببنا مدري قطتو كسع خندز بزحات كنسومسي اتمربب عيتقدن يسوس دما نعو تمسحو بلوم تمدق مزامرتو خا قويتا مخانو سلزفلتو كباتاتهم حادوكوا نسخا مني خايلو زحاتو كحاتو زدفري يلبون يسوس مسيو نتنجرا العلو هابوم كم أون نتعسى يسوس دحرزي كاموتات دحري كاموتات متنسو ندك مزامرتو تقلص اللهم إذي سالساي جزيئيو بود زأمن نايزل عالم هيوت اللاتو آمين قال قدوس ونجيه ادامي هو እግዚአብሔር ስጋ ኮነ ወሐደረ ላዕሌነ ወሪነ ስብሐቲሁ ከመ ባሕሩ
አላብያ ወቃል ማህያዊ ቃለ እግዚአብሔር ተንሥአ ወሥጋሁን ማዘነ ስርዓተ ጥምቀት አላትና ንእሽቲ ያጥምያን ሃን መጺና አርፍ በለው ሰይ
ጻኡ ንዑሰ ክርስቲያን እግዚአብሔር አምላኽና በዛይ ትምርመር ሰብ ምፍቃርካ ንሓደ ወድኻ ዝጠፈአና ባኻ ክመልስ ዓለም ዝለኣኽካዮ ኦ መምህርና ናብዚ መፍረ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ንምክሓይ ይኮናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንብልሓን ዝገበርካዮ ዝምስጥር ዝስጉን ደሙን ኣናን ኣገልገልትኻን بدحرينا نزمت نمدحان نمدمسس بدلنا بنزلان نسرحنا يمسسرين تدالو يخون وآب والمنفس قدوس نقدس مكا كبر المسقانا نخل من كل ساعة نزل عالم عالم آمين لا تلوت كل كما أجها كل نزحاسك እግዚአብሔር አብ በጎይታና መድኃኒታችን ኢየሱስ ክርስቶስ ካብ ልራይኻን ልምንደልና ኣለና ጎይታካ ወሰንክሳ ወሰን ዓለም ዘላና ያወራት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክልዩ በእንተ ሰላመ ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለኩልክሙ ደጊምና ኩሉን ዝሓዘ እግዚአብሔር አብ በጎይታና መድኃኒታችን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳስና አባ መቃርዮስ ነፍሱ ክዕርፍ ኣብ ክንዱኻ ሓላውን ጓሳን ክሴመልና ንኩሉ ግብረ ስልጣን ዘሎ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር አበዊነ ብፁዓነ ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
ኩልከሞ ሓስካ እግዚአብሔር አብ ጎይታ መድሓኒና ኢየሱስ ክርስቶስ ንልምለለና ኦ መፍቀር ሰብ ካብ ርራይኻን ልምንደልና ኣለና ኦ ጎይታ ንማሕበርና ዘክሮሞ ባርኮ ልዮ በንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ መቆራፅን ብዘይ መከላኻልን ክኾኑ ቅዱስን ምንእትን ፍቓድካ ክገብሩ ናትካ ክኾኑ ጸጋኻ ቦም ቤት ጸሎትን ቤት ንጽህና ቤት በረኸትን ድማ ግበሮም ንኣና ንባሮትካ ንኻባና ንድሓር ዝመጽእ ሰናይ መዋእል ሃብ እግዚኦ አምላክ ወየዘረ ወጸርከ ወየጉየዩ ኩሎሙ ቅድመ ገጽከ ለይጸልዩ ቅዱሰ ወብሩከ ስምከ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለመ ዓለም ይበል ኩልነ በጥበበ እግዚአብሔር ጸሎትሃ ምንባሩ አምላክ እግዚአብሔር አብ ሀይሉ ገባሬ ሰማያት ያሰሪ ሁሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወላዋህድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወደበር ፍጡር ዘይኮነ መለኮት ምስ ኣብ መዓረ ዝኾነ ኩሉ ብኡ ዝተፈጥረ ዘይጋው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ዝተፈጥረ የልቦን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመለ መስቀል ተቐበለ ሞተ ተቐብረ ሞታን አመሳል ስተለት በከመቱ ውስተ ቅድሳት መጻሕፍት አርገበ ኣብ ክብሪን ኣብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓዱሽ ንህያዋን ንሙታትን ክፈርድ ክመጽኡ ብክብሪ ክመጽእ ንመንግስቱን መወዳእታ የብሉን ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምሳብን ወልድን ሰግደሉን ነመስግኖ ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዝመጽእ ህይወት ተስፋ ንገብር ወንሴፎ ህይወተ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ንሰራዊቱን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽናኹምኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ
نزي نايكان قازس تاكره ويسحاقن استزاربن ويكا بوفات أوشت بيت كريستيان زومن تولو نقويتانا يسوس كريستوس كم زوطان أبلعلي دما كم زشكالنا نفلت إردا أب كند برخت مرقم أب كند حرقت حاتياتون كم زيابير جهنم سات قبليو وقويتاين عملاخين جبار سرعة وهب سلام فقرن كفو حلينا كي مكناتن سقاوفت وتنار حق اللي فقرن سلام بزل زو زمن بسناين أبروم زسمرو حق دوسانا قلقلتها تنبر ونكفلني كاب سماي زورد كام سماويان مدراويان سلام زقبر كان سخاي خامس غانا نزل عالم ناتكاي مو نعخا خمسكون نخل سوخا حدا زقبر كاي من سخاي خا سلام لكلكم እግዚአብሔር አብ የዘላለም ዘላኮ ለሰብህ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፋት ዝፈጠርካ የቀደም ብቕናት ሰይጣን ናብ ዓለም ዝኣተወ ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማይ ዝተረኸበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት እግዚአብሔር በሰማያት ወሰላም በምድር ስምረቱ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይውን አንጽሃና ንኩልናውን بمنفسه ومسعى من أحد حدنا خنسعى عمد الواد قبرنا اليوم أنت سلام فتمت وفكر تعمه ببناتكم بأمها قدسات كريستوس يقرقرنا تبالكم مسغور بابتكم سلامتا تلاوطوا ونتمطو إن بالكناني أمعبتك قدس أنتيتي إن بلمو سماويت بزي فردي كابسقا خان دم كان وهبتك خان قبلها بنا نساون موت زي بالله سماويت يا بقويتانا بيسوس كرسوس مسونس منفس قدسن كبرن سلطان بوزلك على كل سعن زل عالم عالم آمين قدوس ديسكروس درسون اي قربان مسغانا صلوتون بركتون مس نفسي ابونا ابن قدوس انطونيوس يكون مس باباسناتنا ابا مقاريوس وابا سيندا مثل كل نزب كريستيان مثل نفسات اغبرتي وايماتيو ولت مدهن ولت مريم صرها صيون مثل كلهم سماعات العالم عالم آمين እግዚአብሔር مثل كل كمو منفسك أكتب
ለአምላክነ አልሉ አልባቤክሞ ሀበ እግዚአብሔር አምላክነ ካብ እግዚአብሔር አምላክና ምሕረትን በረኸትን ይውረደልና ቅዳሴና ቅዳሴ መላእክት ተቀበለ አምላክ ይቀበለልና ንጽድቅሉ አእምሮ ይዓዝለልና ህፃናት ይዕብየልና ወለድ ዓቅበልና ነብሰ ባሮትካ ወለተ መድህን ወለተ ማርያም ጽርሐ አርያም ነፍሱ ኩሎም ሰማዕታት ገነት መንግሥተ ሰማይ ዓርፈልና ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ንዝበደሉና በደሎምን ዘይሓድግናሎ በደልና ንሓደገልና ካብ ክፉ ኣድሕነና ምዕራፍ ናይተትወና መንግሥትን ሓይልን ክብርን ዘለኣለም ናትካ እዩ አሜን። ኦ እግዚእ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ዝጋውን ድንግል ኺ ኣደ እግዚአብሔር ቤታ ሰራዊት ሰላም ለክለኹም ስኻወነ ሰብረኽቲ ኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሓደገልና ነፍቅሮ ወድቕ ኢየሱስ ክርስቶስ ምንልና አሜን። እምቅድመ ዓለም ወእስከ ለዓለም ሃሎ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለምን ክሳዕን ዘለዓለምን ብሰለስነት ሎ እግዚአብሔር ብመለኮት ሎ እግዚአብሔር ኣብ መንግሥቱ ሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተረበ ገጽ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ለመን ኩሉ ሰዓት ንዘላለም ስብሐት ለአብ ወወልድ ወመንፈስ ቅዱስ ይእዜኒ ዘልፈንይ ወለዓለመ ዓለም እንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ኄር ወዐቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዚአኩቱ ከበጸሎቶሙ በበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድርያውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ካፍ ደጌታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስ ሥላሴኻ ውን ክሳብ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም መገሻን ዝኸዱ ኣቦታትና ናሕዋትና ብቑኑዕ መንገዲ ምርሓዮሞ ብሰላምን ብጥዕናን እናቦቶኦም ምለስ ንፋሳት ሰማያትን
ዝናማትን ባረኽ ከመጠን ጸጋኻ ናይ ዝዓመት ዝያፍረ ምድሪ እውን ባረኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽናዕልና ኩሉ ግዜ ንዓና ሰናይ ነገር ክሓስቡሉ ብጽኑዓትን ሓያላትን ዝኾኑ መለስ ኩሉ ሰብ ቅዱስ ቤተ ክርስቲያንካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቑኑዕ ሃይማኖት ኮይኖም ንዝሞቱ ንዝዓረፉን ነብሳት ኣቦታትና ናሕዋትና ናሓትና ናዕርፍ ክርስቶስ ኣምላኽና ብኢየሩሳሌም ብሰማያዊት ዋግኦም ከኽፍሎም ብዕጣን ብቁርባን ብወይኒ ብሜሮም መብራት መጋረጃ መጽሓፍቲ ምንባባት ኣቑሑ ቤተ ክርስቲያን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንግፅን መንበርካ ምጽዋት ንዘቕረቡልካ ተቐበለሎም ንዝተጨነቐት ሰብነት ኩላ ሕጉሳ ብጽኑዕ ማእሰርቲ ንዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንዝተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይ ንኃጢአተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለዓለም ዓለም ሓልዎምን ኣዕብዮምን መሃሮሙ እዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሩን ጽንት በል መሰረታት ሕንዙን ይደንግጹ እለትነብሩ ተንስኡ ፍቃድ አቡ ወረደ ኣብ ማርያም ተአንገደ ብንጹህ ድንግልና እግዚአብሔር ተወልደ ተጽባህ ነጽሩ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ኸበ ጥባት አድዩ መግብና ደለየ ከም ህፃናት በኸየ ብግሃድ ተመላለሰ ከም ሰብ ተረአየ በብንሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛእቲ ጸልማት ሰዓረ አውስኡ ቅዱስ ቅዱስ እግዚአብሔር ጸባኦት ጽምሉ ሰማያት እግዚአብሔር በሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ኣርአየ ተዘከረ እግዚኦ በውስተ መንግሥትከ ተዘከረ ፈጠረን አዳም ካበሎት ኃጢአት ምንትን አጻኸ ውፅእ አዳውን መከራ መስቀል ዘርግሐ አንስኡ
እደዊክሙ ቀሳውስት በይእቲ ሌሊት እንተ ባቲ አመ ያገብእዎ ነሳህብስተ በእደዊሁ ቅዱሳት ወብፁዓት እለእንበለ ነውር በታንዑ ዝሓዙ ላለይቲ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዝዋ ልዓሌና ሰማይና ባኻና በቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንታኻትኩም ዝቁረስ ስጋ እዩ እንክብልዑ ኢሉ በሃበሎ ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምንታኻትኩም ዝፈስስ ደመ እዩ ልሃቦም አይሁድ ሓዝዎ ነቲ ሰራዊት መላእኽቲ ብምርዓድን ዝቆመሉ ንዑ ኣብ መጋባእያ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎድኑ ብኺናት ወግእዎ ነቲ ንእስራኤል ንሰብዓ ዓይን ካብ ሓደ እምኒ ማይ አንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ከስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ አውረድዎ በወፍታ ገነዝዎ በሐዲሽ መቃብር ቀበርዎ በሳልሳይ መዓልቲ ካብ ሞታት ተበሊተንሰ አመሳልስ እለት እሙታን ወበሃለዎ አራዮ ጉባነ ዋሰራዮሙ
በጽርሐ ጽዮን ኣብ ሳልሳይ መዓልቲ ካብ ሞታት ተፈልዩ ተንሥአ ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ። ኣብ ጽርሐ ጽዮንካ ተረኣዮም በ40 መዓልቲ ንሰማይ ኣብ ዝዓርገሉ ጊዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ። ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጐይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለመ ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ኩሉ ልብን አሰብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ወይሩ ለዓለመ ዓለም ንኹሉ ህዝብኻ ንዘለዓለምን ህይወትን ካብ ርስሓት ሓጢኣት ንምንጽሓን ክኾኖም ሓደ ጌርካ ሃቦም ሃበ ነሂበረ በዘዚአከ መንፈስ ቅዱስ አበነ ንሂበር በዘዚአከ መንፈስ ቅዱስ ወፈውሰነ ዝንቱ ፐርሰፎራ በዝንቱ ፐርሰፎራ በከነ የወ መመልከት ለኩሉ ዓለም ለኩሉ ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ለይኩን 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 ብሩከ ለይኩን ብሩከ ለይኩን ለከ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ
ጸሎት ተሳሃለነ ለኩልክሙ ምስለ መንፈስከ በጊዕ ይምጻብዑ ክንሕጐስ ብዒንትና ንርአዮ በዳውናው ነጥባሓዮ ስጎም ዝሕብስ እዚ ሓደ ይኹን ኣይትየ ብሄራ ለጥበብ ዋይዚ ማሄደራ ኣይትየ ደወላ ወባይትየ ዘረክበ ኣሰረ ፍኖታ ንጥበብ ሃገራ በእዩ ምሕደሪያ ኸበእዩ ወሰና ኸበእዩ ኣሰር መገዳ ኸበይዘዩ ባሕሪ ተሳጊሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋተ ሰብ መገዳ ይፈልጣን እዩ ኣብ ባህሪ ሰቡን የላን ካብ ኩሉ ሰብ ተረስዐት ካብ ኩሉ ዕዋፍ ሰማይ እውን ተሓብአት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡ ኸዓ ሞት ይፈትዉ ካብ ፀሓይን ካብ ኩሉ ንብረትን ከዋኸብትን ትደምቕ ምስ ብርሃን እናተነጻጸረት ከዓ ንስሓ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኹሉ ትሕደስ በብትውልዱ ናብ ነብሲ ጻድቃን ትመሓላለፍ ንስሓ ካብ ክቡር ዕንቁ ትበልጽ እያ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ኸዓ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ኸዓ መጎስ ይረኽቡ ብመንገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእን ኣብ ኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ዕኑዳ ኸዓ ኣቆመት ስብሕታ ሓረደት ናይ ገዛእ ርእሳ ወይን እውን ኣብ ገና ዘለለት ማኣዳ ሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባየል ግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ጸውዐት ጥበብ ዝተባሃለ ግና ብጥብሓት ስግኡ ዝተበጀወና ብምፍሳስ ደሙ ዝተሻየጠናን ንዘለዓለመ ዓለም ንመንግስቱ ዝሓረየናን መድሓኒና እዩ ጥበብሰ መድኃኒነ ውእቱ ዘቤዝውን በጥብሐ ሥጋሁ ወተንሣኤጠነ በንዝሃተ ደሙ ወሃርየነ ለመንግሥቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ ውስተ መንሱት አላድነነ ወባልሐነ ኩሉ እስመ ዚአከ ይእቲ መንግሥትከ
ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋው ወደሙ ለመድኃኔ ዓለም ወንጻቅነ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ ሆሃተ መኳንንት ለትቆሙ አትቶ ርእሰክሙ በግዕ ምጻቦ ይኹን ሕጎስ ብዒንትና ንርአዮ በእዳውና ንጥባሓዮ ስጉ ምዝ ሕብስ እዚ ሓደ ይኹን ደሞን ናብ ዘፅዋ እዚ ይፍሰስ ይምላ ካባና ንሓደ እኳ ነዚ ሕብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ኣብየን ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ኦ እግዚ ጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታና መድሓኒና ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ኻ ንቤተ ክርስቲያነይ ኢኻ ህንፃየ ናይ ሲኦል ኣፍ ደጌታት ከናውፅዋ ኣይክእሉን እዮም መፍትሕ መንግስቲ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካየ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቓል ባርያኻ ብፍልጠትን ብዘይፍልጠትን ተበደሉ ጎይታ እዞም ኣገልገልትኻ ቦታተይን ኣሕዋተይን ኣሕተይን ኣጽኒዕኻ ሓለዎምን ተማዕፀኖምን ከምኡ ከዓ ሓጢኣተኛ በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ናፃ ዝወፁ ኹኑ ሓጥን በደለኛ ዝኾንኩ ብኣይ በቓል ባርያኻ ዝተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንሱን ባሮትካ ንስሖም ተቐበል ናይ ዘለኣለም ሂወት ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቕ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰቡትና ንስን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጎይታ ዝተፈትሐና ናፃ ዝወፀና ንግበረና ንኹሉ ህዝብኻ ፍትሓዮም ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ ኦ ጎይታ ንርእሲ ሊቃነ ጳጳሳት ኣቡነ አንጦኒዮስ ነብሱ ይዕርፍ ኣብ ክንድኡ ከዓ ቁኑዕ መራሒ ይግበረልና ንብፁዕ ጳጳስና ኣባ መቃርዮስን ጳጳስና ኣባ ሽኖዳን ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀረ እግዚኣብሔር መራሒ ሃገርና ዘክሮ ኦ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን
أنا قنستيسن مزمران دناقل من وكشاتن ردان توارن زيبلن زختاماتن سبوتن أنستن أرقوتن إساناتن أبزاقدس في تكسيان زياق إمام دزلو هزبخا كلهم ذكر بإمنة كريستوس أصنع يوم وقويتا نفس أكبرتيك وآيماتيك صرها صيون ولت مريم ولت سنب وقويتا ولت مدهن بغنوع هيمانوت أن يعمل زموت أبوتاتنا نحوتنا نحتنا نذكرهم نفسهم مس أبراهام من إسحاق يعقوب نبر نعنا وين كاب كل بدل مرجمن كاب كل خدتن كاب حسيخا محل موجازن أدحننا بقعدتن برقشتن مسكحاتن لوت هيمانوتن مس أرماوين كم مس إمبار أدحننا وقويتها تبابن حيلين لبن مستوعلنا أمرون هابنا كل ساعة كاب زفتنا كل قبر الشيطان كاب حجي خصاب نزل علم فسيبنا غم نروح قبرنا وقويتها فقد كان دليت كان كل ساعة نفسما هابنا سمنا ون مس كلهم قدساتن سمايتاتنا منك السمايات مصحفه وصحفنا بقويتنا يسوع كريستوس مسؤول اسم منفس قدس مسغانان سلطانن بؤو زلك لهم كل ساعة نزل عالم عالم آمين نتر ቅድሳት ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ
መሐረነ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ ለውስተ ንስሐ አሎ አትቱ ርእሰክሙ
እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመጠን ዕቤት ለዋትካ ይቕረበለሎም ከም በዝሕ ምሕረትካ እምበደሎም ደምስሰሎም ካብ ኩሉ ኣሰውሮምን ሓልዎምን ዝቐደማ በሳም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካትፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስ ምሕረቱ ምስ መንፈስ ቅዱስን ምስጋናን ጽንዓት ብዘለካሎም ኩሉ ሰዓን ዘለዓለም ዓለም ኣሜን። እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈሲከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። ኣምን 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 ክሳዕ ዳሕረይተ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን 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 መለኮቱ ካብ ትስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ እዩ። ምስለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ኣሜን። እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እዩ እሞ እዚ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዓሎ ዝዛረብ ደም ናይ ባርያኻ ኃጢአት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ድሓንኩ እውን ኣብ ውሽጢ ልበይ ኣዝዩ መንግትጉ ወጊእኒ እዩ እሞ ጎይታ ንሱ ጽኑዕ ኸሳስ ስለ ዝኾነ ምሕረት ክሃበኒ ብምኽንያት ኃጢአት ቀቲልኒ እሞ ካብ ህይወተይ ካብ ኸኸፈልኒ ዓይነ መስሓት ዘይጸግብ ዘይቋርጽ ዘፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስል ነብሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ተትዕሰብነተይ ክትሓድር ዝግባአኒ ኮንኩን ኣነ ቈጢዕካ ኣብ ቅድሚኻ ብስራሕ ሰርየ እሞ ባርያኻን ብምሳልካን ዝፈጠርካዮ ስጋይን ነብሰይን ትእዛዝካ ምራስ ኣርትሐ ገለ ሰናይ ግብሪ የብለይ እንተኾነ ንኣይ ብምራካ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ኃጢአትን ርኽሰትን ከተንጽሐኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኾነኒ መሓረኒ ዳ ይቐረበለለይ ኦ ህይወት ዓለም ብኡ ስርየት ኃጢአተይን ድሕነት ነብሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ቅድስቲ ድንግል እግዝእትነ ማርያም ምልማኖን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕን ዘለዓለም ዓለም ኣሜን። ኦ ኢየሱስ ይነሚ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው
ምዕራፍ ሚእቲ ዘሚክያስ ምዕራፍ ሚእቲ ካብ ፍቕዲ 11 ኣቦታት ከም ዝመሃሩና ንኣምን ንሕና እውን እቶም ኣባና ዘለዉ ቅዱሳት ኣብያተ ክርስቲያን ነዚ ንምፍጻም እናተጋደልናን ጻዕርናን ብብፁዕን ቅዱስን ኣቦነትን ነገር እንምነት ንገልጽ ንብፁሕ ልብን ብምርዳእን ከዓ ንኣምን ከመይ ቀዳማዊ ቃል ወልድ ዋሂድ ካብ መለኮት እግዚኣብሔር ኣብ ዝተወለደ ብብዝሒ ፍቕሩ ኩሉ ብኡ ዝቆመ ባሕሪን ሰብ ይቕረ ምስ በለ ገዛእ ርእሱ ትሕት ኣቢሉ ካብ መለኮት ካብ ዘይተፈላሰን ዘይተፈላለየን ካብ ሰማያት ናባና ወረደ ኩሉ ሳዕ ድንግል ንጽህቲ ጽሪቲ ናብ ዝኾነት ማሕፀን ድንግል ማርያም ሓደረ ካብ ዘርኢ አብርሃም ልቦናን አእምሮን ካብ ዘለዎ ብግብሪ መንፈስ ቅዱስ ተዛራባይትን ለባዊትን ነፍስ ዘላቶ ስጋ ሰብ ንባዕሉ ፈጠረ ስለዚ ብኸምዚ ቃል ሰብ ኮነ አባናውን ሓደረ ብናይ አባና አካል ተዋህዶ ከአ ብስጋ ተወልደ አብኡ ድማ ብድንግል ነበረት አዲኡ ድማ ብድንግል ነበረት ንሕናውን ንፈልጣ ኢና ወላዲት አምላክ ከም ዝኾነት ንኣምን እቲ ካብኣ ዝተወለደ ድማ ብህላዊኡ ፍጹም ሰብ ዝኾነ አምላኽ ፍጹም አምላኽ ዝኾነ ሰብ እዩ ንሱ ካብ ክልተ ህላዌ በአካልን ብኩነትን ሓደ ከም ዝኾነ ንፈልጥ ኢና ስጋ ምስተ ዋህደውን ሓደ ወልድ ሓደ ጎይታ ሓደ ክርስቶስ ሓደ ህላዌ ሓደ ገጽ ሓደ አካል ስለ ዝኾነ እግዚአብሔር ቃል እዩ ሰብአውን መለከታውን ሓደ ከም ዝኾነ ከምኡ ግብሩን ፍቃዱን ሓደ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን አሜን ይወረ መንፈስ ቅዱስ በላይ ለብስቱ ወወይኑ ሰበይ ብካን ጸጋ መንፈስ ቅዱስ በን ማዕከለታት ቅዱስ ቤተ ክርስቲያን ይወለጦ መበቅስ አባላተ ክርስቶስ የኮን ባህለ ጥበቡ ጸወ መንከረጀኑ ሰላም ለክም ጻድቃን ወሰማዕት ላረኩም በሃይማኖት ሞያን አለማንቱ በዙትንሳ ለቅድመ ፈጣሪ በኩሉ ሰዓት በለንሳት ያነሳን ሰላም ለክም ጻድቃን ዛቲ ዕለት ኩልኩም ዕድዋን ዘበአስማቲክሙ ብዛነ ሰማይ ወምድር ስላሴ አንትሙ እስኩሩነ በጸሎትክሙ በእንተ ማርያም ተማይተነ ክርስቶስ ወደሙ እግዚኦ ኩነኔ አባል ሀገር ጽድቀከን ለወልደ ሀገር አግርር ጸራ ሳይጠይቅር ይሃቀ በህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እንተ ማርያም እንተ ማርያም መሐረነ ክርስቶስ እንተ ማርያም በእንተ ማርያም መሐረነ ክርስቶስ አሊለነ ማርያም ምሕረተ ወልድኪ ኃይሎ ይክፍለነ ጸልዩ ወበንተ ኩሎሙ ክርስቲያን እለ ይቤሉነ ግበሮ
ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ለጸዋዕከ ወለሐረይከ ቅዱስ ሀበኒ በርፍሬ ያሰብ ስጋ ወደም ኩነኔ ሀበኒ እግበር ፍሬ ያሰምረከ ከመ አስተሪ ለስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ ጽዋከ አበ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት
ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይነገር ሀበኒ ከመ ይሳእል ሕይወት ዘሥጋ ወደም ዘለኩነኒ ሀበኒ በፍሬ ያሰምረከ ከመ አስተሪ ለዝባቲከ ወየውለከ ዝገብር ዘዚአከ ፈቃደ በተአምኖ ጽዋከ አበ ወይፄው መንግሥተከ ይቀደስ እግዚኦ ስመከ በላዕሌነ ማያል አንተ እኩል ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ
እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም ቅዱስ ቅዱስ ሎስ ዘይነገር ሀበኒ ከመ ሳእል ወሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ያስተምረከ
አስተሪ በስብሐቲከ ወሕየውለከ ዝገብር እዚአከ ፈቃደ በተአምኖ ይፄዋከ አብ መንግሥትከ ይትቀደስ እግዚኦ ስምከ በላዕሌነ ማያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስማ ለአንተ ኢኩት ወስቡህ ወለከ ስብሐት ለዓለመ ዓለም እስማ ለአንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት
وسبوه ولك سبحات العالم اسمع يا كوت وسبوه ولك سبحات العالم قدوس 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 زي نجر عملي كالسائل سبا ودم عملي لك كما عصري بسعديك ويولك زياك فقعد بتأمنو يتيواك ومنكسك يتقدس اكزيوس اسمك بالعيان اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم اسمع يا لعنت كنت وسبوه ولك سبحات العالم عالم
እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ቅዱስ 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 ዘይትነገር ሀበኒከ መጻእለ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግረ ብሬ ያስተምረከ ከመ አስተሪ በስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ እፄዋከ አበ ወእፄውመ መንግሥትከ ይትቀደስ እግዚኦ ስምከ በላዕሌነ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ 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 እስመ ኃያል
አንተ እኮት ወስቡህ ወለከ ስብሐት ለዓለም ዓለም አንተ እኩት ወስቡህ ወለከ ስብሐት ለዓለም ዓለም ሰብሖ ለእግዚአብሔር በቅዱሳኑ ሰብሖ በጽንዓ ኃይሉ ሰብሖ በክህሎቱ ሰብሖ በከመ ብዝሃበዩ ሰብሖ በቃለ ቀን ሰብሖ በመዝሙር በመሰንቆ ሰብሖ በከበሮ በትፍስሕት ሰብሖ በአውታረ በእንዝራ ሰብሖ በጸናጽል ዘሰናይ ቃሉ ተሰብሖ በጸናጽል ወበይባቤ ኩሉ ነፍስ ይሰብሖ ለእግዚአብሔር ስብሐት ለአብ ለወልድ ለመንፈስ ቅዱስ መንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ሆንት ማኅፀን ዘንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓነ ዘለዓለመ አቡነ ዘበሰማያት ይትባረክ እግዚኦ ውስተ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ ምስጋና ቅርብ ንዘላለም ዓለም አቡነ ዘበሰማያት ይትባረክ እግዚኦ ውስተ ወነአኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም አቡነ ዘበሰማያት ይትባረክ እግዚኦ ውስተ ከም ብሓድሽ ኩሉ ንዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ልማኖና ይንዓቐን ኣይተቆጥዓናን ምሕረቱ እውን ካባና የርሓቐን እሞ እግዚአብሔር ኣምላኽና መሓረስ መምሃረ ወቱ እግዚአብሔር ኣምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ወጎይታ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡቕኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ ብመገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ ምሃረና
منفساዊ ሕጉና ለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን እንተ መሓርካና ሽዑኻ መሓርት ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጐይታ ምሕረትካ ቀልጢፉ ይምጻአና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣሎና ንዘለዓለም ዓለም ሃቤከ ንጸርእ ሃቤከ ናወዩ ሃቤከ ንትመሃለል ለዓለመ ዓለም አሜን ይበልዎ መላእክተ ሰማይ ዝበልዓናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ግበረልና እቶም ዘይበልዓና ዘይሰተና ድማ ብዘይክኡ ህይወት ከም ዘየሎ ፈሊጥና ናባኻ ናብ ህይወት ናብ ማእዲ ህይወት ክንቀርብ እግዚአብሔር ኣምላኽና መንፈሳዊ ትብዓት ክዓድለና ምስተውዓልካ ሃበና ኦ ጐይታ ምሕረትካ ቀልጢፉ ይምጻአና ዝሓለፈ መከራና ዝመጽእ ዘሎ ድማ ሓጎስና ክትገብረልና ንልምነካ ኣለና ይኣኽለኩም ክትብለና ንልምነካ ኣለና ዝሓመሙ ፈውስ ዝደኸሙ በርትዕ ፋሒሎም ዘለዉ ኣክብ ተጨኒቖም ዘለዉ ርህወሎም ተኣሲሮም ዘለዉ ፍታሕ እግዚአብሔር ኣምላኽና ንዝደኸሙ ሓይልኻን ጽንዓትካን ሃበልና ጐይታ ህፃናት ይዕብየልና ወለድኻ ዓቅበልና ነብሲ ባሮትካ ወለተ መድህን ወለተ ማርያም ጸርሃ ጽዮን ነብሲ ኩሎም ሰማዕታት ገነት መንግስተ ሰማያት ዕርፈልና ዝሓዘኑ መጸናንዑ ንፈስካ ስደደልና ስለኩሉ ተመስገን ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከምዝሓደግናሎም በደልና መሳሳን ሕደገልና ካብ ክፉ ኣድሕነና እምበር ፈተና ይፈትወና መንግስትን ሓይልን ክብርን ዘለዓለም ናትካ እዩ አሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኩ ሕናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍሬ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንሓድገልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን مزمور جوار بسم አብ ወወልድ በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ በጌር ፋሲካና
ቶም ካልኦት ኣብ ዝጽንሑ Yared kahane tume
መሰረት ዜማ ወጠነ ወጠነ ያሬድ ካህን መሰረት ዜማ ወጠነ ወጠነ ያሬድ ካህን ያሬድ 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 ካህን ያሬድ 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 ካህን ጥሩ መልሳን ያሬድ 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 ካህን ያሬድ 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 ካህን ጥሩ መልሳን መንግስቱ ዘለዓለም መንግስቱ ዘለዓለም ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ መንግስቱ ዘለዓለም መንግስቱ ዘለዓለም ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ መንግስቱ ዘለዓለም መንግስቱ ዘለዓለም ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ዘለዓለም መንግስቱ ዘለዓለም ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ወመኮናኑኒ ለትውልደ ትውልድ ነፍሰይ ናባማ ማኩባ አዳወ የልል ናባኻ ከምቕማ ጠይተዝየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማኩባ ኣዳወ የልል ናባኻ ምቕማጠይ ተንስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማኩባ ኣዳወ የልል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፍየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ራይ እግዚአብሔር አምላኽና ተመስገነ ይሁን። ዝማሬ መላእክት የስማዓልና ደቅና ዝናይ ኩልሽ ኣብ ዕጫኹም ይግበሮ እግዚአብሔር ኣብ ቤቱ የንብርኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደሓዲርኩም ከመይ ቀኒኹም? እግዚአብሔር ይመስገን። ራይ ደሓን ደርፊድኩም? እግዚአብሔር ይመስገን። ራይ እግዚአብሔር አምላኽና ተመስገነ ይሁን። ኣይደንጎና እንደሓኒና እጂ አቦና ገሽስ ደንጊኻና ከይትብሉና ፈሪሕና ነርና እሞ ኣይደንጎና እንደሓና ኣለና መስለና ሓቀ ኢደ ራይ አምላኽና ተመስገነ ይሁን። ንእሽተይ ካብዛ ሎሚ ዝተነበትልና ድሓን ድምፂ ኣብ ድሕሪት ዘለዎ ቀስ ኢልና ነውፃእ
ካብ ወንጌል ማቴዎስ ምዕራፍ 21 ካብ 15 ክሳዕ ፍጻሜ ዝሓለፈ ሰንበት ተነቢባ ነይራ ሎሙ ድማ ካብ 1 ክሳብ 14 ተነቢባ በቲ ናይ ሰናብቲ ቤተ ክርስቲያን ዝሰርዓቶ ከም ብባያ ደጊመሞ ንእሽተይ ሓንቲ ቃል ካብኣ ወሲድና ከነስተንትና ኢና ድሕሪ እዚ ከዓ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም በዚ ከምዚ እውን ተረኣዮም ስምዖን ጴጥሮስን ዲዲሞስ ዝብልዎ ቶማስ ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከዓ ካብ ደቀ መዛሙርቱን ብሓደ ነበሩ ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም ንሳቶም ከዓ ንሕና እውን ምሳኻ ንኸይድ በልዎ ወፂኦም ናብ ጀልባ ኣተዉ በታ ለይቲ እቲኣ ሓደ እኳ ኣይሓዙን ብድሕሪ ምድሪ ምስ ወግሐ ኢየሱስ ኣብ ገምገም ደው በለ እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን ኢየሱስ ከዓ ደቀይ ገለ ዝብላዕ ዶ ኣለኩም በሎም ንሳቶም የብልናን ኢሎም መለስሉ ንሱ ከዓ ነቲ መርበብ ናብ የማን ጀልባ ኣቢልኩም ዘርቢይዎ እሞ ክትረኽቡ ኢኹም በሎም ሽዑ ደርበይዎ እሞ ካብ ብዝሒት እቲ ዓሳ ተላዕለ ምስ ሓቡ ሰኣኑ እቲ ኢየሱስ ዘፍቅሮ ወዲ መዝሙር ከዓ ንጴጥሮስ ጎይታና እምበርዩ በሎ ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ እቶም ካልኦት ደቀ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጀልባ መፁ ናብ ምድሪ ምስ መፁ ከዓ ጓህርን ዓሳ ኣብ ልዕሊኡን እንጌራን ረኣዩ ኢየሱስ ከዓ ካብዚ ሕጂ ዝገፈፍኩሞ ዓሳ ኣምፅኡ በሎም ስምዖን ጴጥሮስ ናብታ ጀልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ ክሳዕ ክንዲዚ ብዙሓት ክነሶምሲ እቲ መርበብ ኣይተቐደን ኢየሱስ ድማ ንዑ ተመስሑ በሎም እቶም ደቀ መዛሙርቲ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን ኢየሱስ መፂኡ ነቲ እንጌራ ልዒሉ ሃቦም ከምኡ እውን ነቲ ዓሳ ኢየሱስ ድሕሪ ካብ ሞታት ምትንስኡ ንደቀ መዛሙርቱ እተገልጸሎም እዚ ንሳልሳይ ግዜ እዩ ብወዲ ዝኣምን ናይ ዘለኣለም ህይወት ኣላቶ ብወዲ ዝኣምን ናይ ዘለኣለም ህይወት ኣላቶ ንሎሚ ክንሪኣ ኣብ ፍቕዲ 6 ዘላ ንሱ ከዓ ነቲ መርበብ ናብ የማን ጀልባ ኣቢልኩም ደርብይዎ እሞ ክትረኽቡ ኢኹም በሎም ሽዑ ደርበዮ እሞ ካብ ብዝሒት ዓሳ ተላዕለ ምስ ሓቡ ሰኣኑ እዚ ኩነታት እቲ ከም እንሪኦ ክርስቶስ ድሕሪ ስቕለት ሞይቱ ምስ ተቐብረ እቲ ኩሉ ዝተምሃርዎ እቲ ኩሉ ዝነገሮም ረሲዖሞስ ትንሳኤ ሙታን ምቕባል ስኢኖም እዮም ናብ ምግፋፍ ዓሳ ከይዶም ዘለዉ ስምዖን ጴጥሮስ ምስ ብፆቱ ምስ ደቂ ዘብዴዎስ ተታሒዞም ካብ ምንታይ ከም ዝመፁ እቲ ቃል ኣምላኽ ከም ዝነገረና ኣብ ወንጌል ሉቃስ ምዕራፍ 5 ዘረብኡ ምስ ወድአ ከዓ ንስምዖን ናብቲ ዓሚቕ ቅርብ በልዎ ቤሎም ምክንያቱ እንታይ በይ ረኺቦም ነይሩ እዚ ኣብ ምግፋፍ ዓሳ ረኺብዎም ድሓር ክገፉ ሓጂሮም ሽዑ እውን ምንም ኣይረኸቡን ድሓር ግን እስኪ ናፍቲ ዕሙቕ ዝበለ ኺድሞ እንታይ ክሓፅቡ ፀኒሖሞ ናቶም ሬት እቲ መግፈፍ ዓሳ ክሓፃፅቡ ፀኒሖም ተስፋ ቆሪፆም ሕጂ ኣቑሑቶም ከኣኸኽቡ ፀኒሖሞ ሙሉእ ለይቲ ክንፍትን ሓዲርና ኣይና ይረኸብናን ግን እንታይ ኢሉ ደርቢዋ ሃዋርያ ጴጥሮስ ከም ቃልካ እድርብዮ ናበይ ደርብዮ ምስ በሎ ናፍቲ ዕሙቕ ዝበለ ኢሎም ነስተውዕለላ ኣብ ወንጌል ሉቃስ ምዕራፍ 5 ዘላ ናፍቲ ዕሙቕ ዝበለ ደርብይዎ ኢልዎም እዚ ቅድሚ ንክርስቶስ ምርካቦም እዮም ድሓር ንክልተ ጀልባ ዝኣክል ብዙሕ ዓሳ ገፈፉ እሞ
እቲ ሰኪዓቶም ሽዑ ክቅደድ ከሎ ኢና ንሪኦ ክልተን ጀላቡ ግን ተኻፊለን ስሒበን ኣውፅአን ሽዑ ሕጂ ዓሳ ገፈፍቲ ዓሳ ኢኹም ዘለኹም ኣነ ግን ገፈፍቲ ሰብ ክገብረኩም ሰዓቡኒ ኢልዎም ምስኡ ስዒቦሞ ማለት እዩ እቲ ናይ ክርስቶስ ኩሉ ምስ ተኻፈሉ ድሕሪ መስቀል ድሕሪ ሞት ትንሣኤ ከም ዘሎ ነጊርዎም ክነሱሲ እዚኣ ግን ከይዘከርዋ ድሕሪ ትንሣኤ ሙታን ከዓ ተስፋ ቆሪጾም ናበይ ክኸዱ ከለዉ ንሪኦም ኣለና ኣነስ ዓሳ ክገፍፍ ክኸይድ ኢሉ ኣይነይቲ እታ ናይ ቀደም ናብራይ ማለት እዩ ካብዚ ከምዚ የድሕነና ንድሕሪት ምምላስ ማለት እዩ ንድሕሪት ምምላስ ማለት እዩ እቲ ጴጥሮስ ኣባጊዐ ይሓሉ ዕያውተይ ኣብልዕ መፍትሕ መንግስተ ሰማያት ንኹሎም እዩ ተዋሂቦ ምስኡ ክብኩም እየ እንዳበለ ንስኻ ጴጥሮስ እቲ መንፈስ ኣምላኽ እምበር ስጋን ደመን ኣይኮነን ዝገለጸልካ ምክንያቱ ንጎይታ እንታይ ኢልዎ ወዲ ህያው ኣምላኽ ኢኻ ኢልዎ ካባኻ እሞ ካብ ህይወት ናበይ ክንከይድ ኢና ዝበለ ጴጥሮስ ሕጂ እንታይ ኮይኑ ተስፋ ቆሪጹ ናበይ ንኸይድ ብል ኣሎ ክላ ኣነስ ናብ ምግፋፍ ዓሳ ክኸይድ ኢሉ ኣይፋልካን ዋዕ ተኾንካ ደኣ እቲ ዝተነግረናኸ እቲ ዝተባሃለናኸ ከምዚ እንድዩ ኣብዚ እሞ ንፅናሕ ኣምላኽና ክግለጸልና እንዲዩ ክንዲ ዝብሉ ሳቶም ድማ እንታይ ኢሎሞ ኣነ ድማ ምሳኻ ዓርኪ መሰታ እንታይ እዮም ዝብሎ ዞም ዓዲ ፒር ፕሬዠር ጽልዋ ናይ መሓዙት ጽልዋ ናይ ይዕሩኽ ጽልዋ ናይ ቤተሰብ ከመይ ገይሮሞ ካብቲ ቤተሰብ ክፍልአ እምበር እዚኣስ ዓገብ እያ ንብሎ እዋን ኣጋጢምና ደፈልጥ ኣጋጢምና ደ ህይወትና ናይ ሙሉኣት ኤርትራውያን ህይወትና ኮሲኡ ኮይኑ ዘሎ ሕጂ ሓቂ እናፈለጥናዮ መንገዲ ህይወት እናፈለጥናዮ ከለናስ ከመይ ጌርና ሞ ካብኣቶም ክንፍለ ኢና ከመይ ጌርና ምሳኻትኩም ባሉ ንሕና ድማ እንዳፀደፉ እናረኣኻዮም ግን እታ ቀዳመይቲ ህይወቶም ንክርስቶስ ከይፈለጥዎ ከለዉ ዋላ ሓንቲ ይሓዙን ክርስቶስ ናብቲ ዕሙቕ ዝበለ ኺዱ ምስ በሎም ግን ሒዞም ኢኹም ክርስቶስ ብመሪሕነት ናቱ እንታይ ዓሳ ሒዞም ኣብዛ ካልኣይቲ ህይወቶም ድማ ንክርስቶስ ገዲፎም እዮም ከይዶም ዘለዉ ክሕዙ ንፅበዮም ብዘይ ክርስቶስ ዋላ ሓንቲ የለን ዋላ ሓንቲ ኣይሓዙን ሕጂ ግን ኣብ ክንዲ ናብቲ ዓሚቑ እንታይ ኢልዎም ናብ የማን ወገን ደርቢይዎ ኢልዎም ኣይተኻትዕዎን እታ ቀዳመይቲ ሙሉእ ለይቲ ክንፍትን ኢና ሓዲርና ግና ባህ ክብለካ ዛ ዓይነቱ እዩ ከም ቃልካ ድሓን ተኣዚዞም ግን ከም ቃልካ ኣብታ ወንጌል ሉቃስ ምዕራፍ 5 ሙሉእ መምህር ለይቲ ብምልእታ ፅዒርና ዝሓዝናዮ የብልናን ከም ቃልካ ግና ነዚ መርበብ እድርብዮ ኣለኹ ኢሉ መለሰ እግዚአብሔር ኣምላኽ ተመስገነ ይኹን ከም ቃልካ እዚ ምስ ገበረ ኣዝዩ ብዙሕ ዓሳ ሓዙ እቲ መርበብ እውን ተቐደ ነቶም ኣብታ ካልኣይቲ ጀልባ ዘለዉ ብፆቶም ከዓ መፂኦም ክድግፍዎም ኣመልከትዎም መፂኦም ድማ ንክልቲአን ጀላቡ ጥቃ መጥሓል ክሳዕ ዝቐርባ መልእወን እተን ክልተ ጀላቡ ቅድሚ ንክርስቶስ ምርካቦም ቅድሚ ትንሣኤ ኣሕዛብን ካብ ህዝብን ማለት እዩ ህዝቢ እግዚኣብሔር ክልተ ሕጂ ናብአን ዝመፃ ዘለዋ ናብ ሓንቲ ድሕሪ ትንሣኤ ግን ሓንቲ ጀልባ እዮም ሒዞም ዘለዉ ሓንቲ ቤተ ክርስቲያን ሕጂ ናብቲ ዓሚቕ ኣይበሎምን ፍልጠቶም በዚሑ ፈሲሱ እኳ ብዙሕ ተማሂሮም እዮም ተዓሚቕ ፍልጠት ኣምላኽ ከለልይዎ ምእንቲ እዩ ንዑ ኣፀቢኡኩም ፍለጡኒ ንዑ ኣፀቢኡኩም ረኣዩኒ ሕጂ ግን ሓይለ ኣምላኽ የማናይ ኢድካ ኩሉ ግዜ ምናልባት እቶም ኣባግራይ ዝኾንኩም ከይትቕየሙን እምበር ሓቀይ ንዓኻትኩም ድማ ኣባግራይኩም ሓያል እዩ ሓቀይ እዛ የማነይቲ ኢድካ እዛ ፅንዕቲ እያ ቀልጥፍቲ እያ ዝኾነ ኢድናስ በዚኣ ይናወስ ንብል ሓይሊ እግዚኣብሔር እዩ የማናይ ክበሃል ከሎ ኣካላት ስጋና ዘይኮነን እንታይ ደኣ ሓይሊ ኣምላኽ እዩ ሓይሊ እዩ ቁኑዕ መንገዲ ማለት እዩ መንገዲ ህይወት ማለት እዩ ናብ የማን ወገን ደርቢይዎ ናብ የማን ናብ ሓይሊ ኣምላኽ ተጠቐሙ ብሓይልኩም ትገብርዎ ነገር ዋላ ሓንቲ የለን ግን ብሓይሊ ኣምላኽ ደርቢይዎ ክትርእይዎ ኢኹም ልክዕ ከምታ ቀዳመይቲ ሕጂ ድማ 153 እቲ ቁፅሪ ብዙሕ ትርጉም ኣለዎ መንፈሳዊ ትርጉም
ናይ ቤተ ክርስቲያን መልአት إذا ملكت حركم ريو حجن نتي مربب نبي مان جلبا أبيلكم دربي ومو كترخ بيئهم بلوم شعو دربي ومو كابزحت عسى تلا عليه مسحبو سانو እግዚአብሔር ተመስገነ ይሁን ከም ቃሉ ተአዚዞም አይፈለጡን ዘለው ምጽኢሉፍ ተገምገም ደው ይሉሲ ደቀ ዝብላ አይደለኩም ይፈልጦም አለው ጥራይ መሆኖም ምክንያቱ በዘይቡ የሞፊሮም ተስፋ ቆሪጾም እዮም ንድሕሪቶም ተመሊሶም ዘለው ዝተዋሃቦም ዕዮ ምግፋፍ ዓሳ ዘይኮነሲ ምግፋፍ ሰብ ይነሩ ስራሕ አምላክ ክሰርሑ ይነሩ ሕጂ ግን ከም ዘይብሎም እናፈለጠሲ አለኩም ዶ ኢልዎም ኣብ ህይወትና ሎሚ ከምዚ ዝሕቶ እንተዝቀርበልናሲ ሰላም ደለኩም ፍቅሪ ደለኩም ስኒት ደለኩም ሓድነት ደለኩም እንተዝብለናሲ ከምዛ ናይ በዓል ጴጥሮስ ኮነ የብልናን ህይወትና ዚያ የብልናን በረኸት አለኩም ደቤትኩም የብልናን سنيت لكم دب جزاكم مصدقكم مسبق على كدانكم يبلنان بلو حيل أملاخ تتقمو نعونا بيت أملاخ نعونا بجزء أبير يماناي وجن دربيوه اتي سانكم لو اتي زي رخبكم لو زي ربحكم لو سلمات ليت زحلفكم مو قدفوا كم قال أملاخ كم قال كان دربيو لنا ملو ليتي أم كفتونا حاديرهم أي حازون جن بتي بعين سجا ليتي عساز التحازل الأواني سلمات انتخين بفلاي انتخونا جن بزيك زي أبير بتباب سبز التحاز ولا حد نجر يلن ننبسنا خنرئي زانتا غيرنا خين وسد أنا زي أقول لك زي تحملني نجاريا المصحف قدوس كم زيبل نمن نعي لومي فتينا يوم مخان زابين الله دليل يوم مخان زابين الله ذاك قبر لنا حجي هبتي يمان وجن كفتنا لني مسحيل أملاخ خير خلال لني إذا خم قالك التبلسي أبو إنجيل يوحنس معرف كل تدمع أدينا قدس دنقل مريم وين تودي يوم مسبلته نكرسوس نتوم تعتقون تايلا أنا جيراتهم زيا أبي هوتنا نستوعب الله نحنا لو مخنا بلا زلات نعنا أتبه لنا زلا وين تودي يوم مسبلته نكرسوس نجيراتهم نتوم تعتقون تايلاتهم زيا بيرت مسجن يخون نسوز بلكم كله جبروا نسوز بلكم كله جبروا كل جزء سمعوا إلنا إنا ننببع جن تمسمع مس جبري انت سنينا يا طبقتي جن تقال كل نسوز بلكم جبروا نعيش النت كمسل خيليو كمتي بليت زي حزناس أدري دربيو تبلنا عسى نحنا عملوا اللي تفتينا كوي ناس الكاتر كمان تاجرنا كاي نايبلون كم قال كا يهوني كم قال كا يهوني لهم أبزينا وانجيل يوحنس معرف عسران حدن زلون ملو لي تخفتينا ما محاجرهم ولا حنتي حزون زبل عيب اللومن زحزوا عيب اللومن انت خانا جن من ما يتقاومون تأزيزهم أزوزات من بارهم حاجة حد عابي نجد مسحبوا خساب زسونا خا بركاتهم ملئ اللوم تزدليو حيزهم لو مزين عبر بحنا خنوعلو نحنا ناب نفسنا خنا ترقم منطقينا هيوت نفس وقفنا نفتشها هيوت نفس وقفنا نفتشها مس حواتنا مس قربابتنا مس بيتسبنا مس حزبنا بعبيو سلام سئنا له زلنا أواني فقر سئنا له زلنا أواني بزعبا زيناي عرق زلوس كمي يبل زبلت مالي مس بقشي عفورك وخينا قال تقاتلكم من يركم تخوني أخون قال لهم سمعتي إنان يرنا كنزاربون أي كألنان قلن انتاي ترى إني خابتي نخلهم بمسمع أبزون كل جزية زبلوئيو
بهفتاماتنا دخاتات بلبماتنا عياشو بنفعاتنا حماقات زخنا الأوان مخانو كلش اللي ترعين بمهوراتنا سدناقر نعنا زين خون مالتيو نعنا زين خون ناشتو من اسيات حصانات يمزموسلو جن لبناهم كسفر زي كال سئنا قففها فتن حادير ناس سئنا طرنا في خمزي باللوم فحلنا እግዚአብሔር አምላክ ዝኸምዝ መሰለ ጸላኤ ሰናያት ንሓድነትና ዝዘርግ ንመንፈዓትና ሕመቕ ዝልውጥ ንፍልጠትና ብድንቁርና ደዊንዎ ዘሎ የርሕቐልና እንተረኺብኩም ወስምዕዋ ኢኹም እሞ ዋላብትና ቤተ ክርስቲያንና ክንጥቅዑ ኢና ነቶም ቆልዑ ስምዕዎም ቆልዑ እዮም ግን ሰአን ዝጥርንፎም ሰአን ዝእክቦም ሰአን ዝሓቕፎም ቤተ ክርስቲያን ከሲራ ሃገር ከሲራ ኣደና ኣቦን ድማ ብዓብዩ ኣበይ ይነብሩ ኣለዉ ኣብ ባዕድ ሃገር ከም ዝናህና ማለት እዩ ናህና ደገፍ ናህና ሞራል ናህና ተስፋ ዝደልይዎ ኣሕዋትን ሓትን ቤተሰብን ክንደይ እንዲም ነይሮም ንክንደይ እንዲና መኾንና ኣይትኸይዱ ዝብል ሰይጣን ግን ኣሎ ኣይትኸይዱ ኣይትተሓወሱ ኣይትተኣከብዎም ግን እዮም መምሃራን ሰበኽቲ ወንጌል ኢና እዮም ዝብሉ ሰይጣን ንኣመሉሲ መልኣከ ብርሃን ይመስል እዩ ነዛ ዝተገብረት ንእሽተይ ዕርቅሲ ንእሽተይ እኮ እያ ቁልዒ እያ ቤተ ክርስቲያን ከምኡ ይኮነ ጀበብ ክትብል ነይርዋ ብዕርቂ ብፍቕሪ ብሰላም ብስኒት ንደቃ ኩሉ ግዜ ብኸምኡ ጌራ ሻወር ክትሓፅቦም እዩ ዝግባኣ ነይሩ ግን ኣብታ ውሽጢ ቤተ ክርስቲያን ዘለው ኣገልገልቲ ነዚ ውህበት እዚ ክንዝዕድልዎ ደምሲሶሞ ሕጂ ሓቂ ይኮነን ክብተን ይኽፈርስ እዩ እግዚአብሔር ኣሎ بحيل أملاك مبر بحيل سب كوي تجبرن زون أي تبصحن من كحاسبه نيرو እግዚአብሔር ተዚህ حاسبه نخندي عمت اليوم أبن أنطونيوس كي ذكروا ثانيهم أبن أنطونيوس قالوا مسوات بفيديو مسوات أكو ينفليت أمم عمت يزقبر زل ليلهم እግዚአብሔር أملاك تمسكنا يهون حجد ما خبص عات بيت كريستيان نحنا زي زتنا له زي سمرنا يو أنت تشمكم ما ينقبلون كايلهم دين حنا سائلنا بسرعة بيت كريستيان نخيد أبزب حدا مسئنا لنا بيت كريستيان زبلتنا نخون حتى انت حتى تخمسي أسكي أب نفسه وقفنا من السبق الكدانا 100 زي تسمع معنا الأوان الله دي أنا بنفسي كمسكرات خوينة زي دل يلا نقلنا دحان لمخزارة بخيلي زي دل زجبرات الله زي دل يتزجبر كود ماله تاجرنا قلنا حلفه أنصرت تبلا قدي فيه قال يرحق يبل هل مش نخا صار ما خمو أنت بقى شيء خم كأخذ بنن زي هيدا الأخوان بمقدافينا بحد ننبر بحرقتنا نمن تايدي تيقرأ على قال أملاك دقاقي مزمنا 7 جزية شوعات زي وداء مالتي أتي كل جزية زعرك الناقل سرعة بيت كريستيانا يمنها بيت كريستيانا يعرك أنا أنا نبيك الشن 100 بحد حنصاب لنا بزي زخور أخوي زخور النسعات يلا كله والله كده أنا حاطي ركام مسبل لنا وزخور أخوي وأنا الله ملير أيكون عندي أنت يا خبر زلزله 100 ببيننا أنا بهر لنا أتزح زنا قل سرعة بس كريستيان
እምነት ቤተ ክርስቲያን ነታ ስርዓት ቤተ ክርስቲያን ተተኣዚዘያ ኣቤቀ ሸኽ እዞዘየ ንስርዓት ቤተ ክርስቲያን ተተኣዚዘያ ከምቲ ክርስቶስ ንእግዚአብሔር ኣቦ ፍቃድካ ይኹን ዝበለ ሰበይቲ ፍቃድካ ሰበይቲ ድማ ከምቲ ክርስቶስ ንቤተ ክርስቲያን ዘፍቀራ ሰበይቲ ድማ ሰብኣይ ድማ ንሰበይቱ ክሳዕ ሞት ከፍቅር እንድሕር ግብረ መልሲ ትጽበ ኾንካ እዩ መከራ ዝጸበ ዝመጽእ ዘሎ ከምዚኣ ተገይረሉ ከምዚኣ ክገብረሉ ያሎ ተመጽዩ ሓድነት የለን ስለዚ ናብ የማን ወገን ደርብይዎ እሞ እቲ ሲኢንኩሞ ዝነበርኩም ክትረኽብዎ ኢኹም ብሓይሊ ኣምላኽ ክትረኽብዎ ኢኹም እቲ ኸሲርናዮ ዘለና ንርአዮ እሞ ንዓድና ከመይ ክሃንፁ ዝኽእሉ ንቤተ ክርስቲያንና ከመይ ከገልግሉ ዝኽእሉ ኣለዉ ዝኸባብ እውን ክመፁ ዘይከኣሉ እግዚኣብሔር ኣሳሪኦም የርሐቐሎም ንዑ ንሕበር ትብል መዝሙር እናዘመርና ብጃሆም ንዑ ሰኪዕትና ጥራዩ ኣሕዋትና ናሓትናን ስድራናን ከዓ ብስቃይ ኣብ መከራ ኣለዉ ስለዚ ከም ቃልካ ንሱ ዝብለኩም ኩሉ ግበሩ እሞ መርበብኩም ክመልእ እዩ ሰላምኩም ክመልእ እዩ ፍቅርኩም ክዓዝዝ እዩ በረኸትኩም ክበዝሕ እዩ ሓድነትኩም ክጸንዕ እዩ እንታይ ተገርና ንሱ ዝብለና ኩሉ እንተገርና ክሳራና ግን ንርአዮ ጥፋኣትና ግን ንርአዮ ፈጺሞ ምስዋ ጣቢና ዘሎ እዋን እዩ ከይብሉና ኣነ እውን ምሳኻ ሎሚ እንስዕስዓሉን ሎሚ እንጭድረሉን እዋን ኣይኮነን ዋላ መዓልቲ ናጽነት ዋላ ትንሳኤ ይኹን እንድሕር መከራ ኣሎ ኮይኑ ኣብየት ኢኻ ትብል ዝግዮ ኢኻ ትብል ኣብ ኩናትን ኣብ እኮት እንደይኮንና እንደለና ዕሸላት ዘይኮንን ዝፈሱ ዘለዉ እግዚአብሔር ኣምላኽ ብምሕረቱ ይርአየና ኣነስ ምስኡ ክኸይድ እየ ዝብል ከምዚ ናይ በዓል ቶማስ ምስ ጴጥሮስ ከምኡ ኣይኮነን ነቲ ጌጋ ዝገብር ዘሎ ኣይፋልካን መንገዲ የማን እንዳ ንኺድ ዝብል ቃል ካባና ክወፅእ ይድለሉ ከምዚ ግበሩ እሞ ክትረኽቡ ኢኹም ይብለና ኣምላኽ ከምዚ ግበሩ እሞ ከምዚኣ ተገይረስ ክረክብ እየ ታሲእናያ ዘለና እሞ ባዕልና ኣብ እሙረና ንፅሓፋ እዚኣ ሲእነ ኣለኹ ምስ እግዚኣብሔር ተተጓዒዘ እዚኣ እንታይ ክትከውን እያ ከረኸባ እየ እግዚኣብሔር ኣምላኽ ተመስገነ ይኹን እዚኣ ነስተንትና ወንጌል ዮሃንስ ምዕራፍ 11 ፍቕዲ 6 እያ ንሱ ከዓ ነቲ መርበብ ናብ የማን ጀልባ ሕጂ መርበብ እቲ ንፍትነሉ መንገዲ እዩ ናብ የማን ጀልባ ደርብይዎ ናብ ሓይሊ ኣምላኽ ዝርከቦ ናብቲ እግዚኣብሔር ዝርከቦ ናብኡ ደርብይዎ ኣነ እዚኣ ሲኢነ ኣለኹ ዓሳዮም ሲኢኖም ሓዲሮም እሶም ዓሳዮም ክሕዙ ደልዮም ዘለዉ ንሕና ድማ ነዚ ምእንቲ ክንሕዝ ሰላም ሃገርና ሰላም ህዝብና ሰላም ቤተ ክርስቲያንና ምእንቲ ክዓዝዝ ንእግዚኣብሔር ሓይሊ እግዚኣብሔር ንሓዞ ንእግዚኣብሔር ንሓዞ ከም ቃሉ መርበብና ናብቲ ዓሚቕ ንደርብዮ ክብሪ ምስጋና ንኣምላኽ ይኹን ንእሽተይ ብዛዕባ ናይዞም ጥምቀት ክብል ደሊ ኣቦታት እኳ ኸይዶም ሃዲሞም ሓቀይ ደ ኣለኹም ዶ ኣቦታት ናይዞም ህፃናት ተጠመቑ ኣለኹም ዶ ሓራ እግዚኣብሔር መስገን ሓንቲ ኢድ ስርኢ ኣለኹ ኣብ መርዓ እኳ ርኢናኩም ነርና ንኸውን ኣነ ቅሩብ ሕምቕ ብል እየ ናይ ምልላይ ግን ኣብ መርዓ ርኢና ዳሕራይ ኣብ ጥምቀት ጥራይ እንድሕር ኮይና ፀገም ኣላ ነዛ ገዛ እዚኣ ሲ ነዛ ቤተ ክርስቲያን እዚኣ ክሳብ ጥምቀት ዝኣክል መናፅኒሕዋ ኢልኩም ተሓስቡ እንተ ደኣ እናተመላለስኩም ተዘይርኢኹማ ተዘይፀሪኩማ ተዘይኣገልጊልኩማ መን የፅንሓ እግዚአብሔር መስገን ንፋዓት ወለዲ ንፋዓት ስድራ ኣብቲ ዝደለናዮ እዋን መፅለል ንረኽበሉ ኣፅኒሖምልና ኣለዉ ግን እንታይ ይደልዩ ሕጂ ተቐበልቲ ተረከብቲ ይደልዩ ከመይ ጌርኩም ኢኹም ተንቀሳቐስዎ ዘለኹም ከመይ ጌርኩም ኢኹም ስለምንታይ ኣብ ቤተ ክርስቲያን ትኸዱ ዘለኹም ኣብ ቤተ ክርስቲያን ዝኸይድ ዘለኹ ንነብሰይ ንደቀይ ደቀይ ናብ እግዚኣብሔር ከማዕቆባ ኣብ ወንጌል ዮሃንስ ምዕራፍ 17 እንታይ ይብል ከምቲ እግዚኣብሔር ጎይታሲ ንሃዋርያት ናብ ኣምላኽ ክልምነሎም ከሎ
كمتي أنا مساخ حدا زخونكو نساتهم دما حدا خونو مو مسانا حدا خونو لمنا كالو خيلو أبي كله أبتا أنا زلخوه أبتا سماوي بيت حجي سدرانا دما زوم دك ناسي أبسمون حانت معالتي كابت زقويوه هدي إلهم سنبت نبت نحنا زلنا يو نبيت أملاخ كمسو بيت እግዚአብሔር ክሪኡ ምስ እግዚአብሔር ክፋለጡ እዝሪኹም ደለኹም የማናይ ጀልባ ንብሎ ዘለና ብዙሕ ትጽዕሩ ትደኹም ኣለኹም እግዚአብሔር ይባርኸልኩም ትዕየኹም ግን ሓንቲ ሰንበት ሓንቲ ሰዓት ድማ ንእግዚአብሔር ሃብዎሞ ሰኪዕትኩም ክመልእ እዩ ዕየኹም ክሰልጠልኩም እዩ ደቅኹም ክባረኹ እዮም ምስ እግዚአብሔር ኮንካ ከተዕብዮ ንህፃን ዝበለፀን እቲ ሓደ እንኮ ቆንዕን እዩ ምክንያቱ እሱ ኣቦ ጥበብ እዩ መምህር እዩ ንሱ እንተዘይምሂሩ ንሱ እንተዘይሃኒፁ እግዚአብሔር ተዘይሃኒፁዋ ንቤትሲ ሃነፅቲ ንኸንቲ እዮም ዝነቑሑ እዩ እቲ ንደቅና ንዕብየሉ ዝህበና ጥበብ ንሱ እዩ ስለዚ ሕፅር ኣቢል እንታይ እዞም ሎሚ ብስም ኣብን ወልድን መንፈስ ቅዱስን ዘጠመቕናዮም ሃብተ ሚካኤል ናኦሚ እግዚአብሔር አምላክ ብሩኻትን ቅዱሳትን ይግበሮም ግን ናይ እግዚአብሔር ውህበት እዮም ትውህበት አምላክ ድማ ክሪኦ ይደሊ አምላክ ደቀይ ያርኢኒ አምጽዎም ንቤት አምላክ መሳይ ጌርኩም ይዕብይዎም ኣብቲ የማን አምላክ ታ መልእኽትን ዓናየት ኣብቲ የማን አምላክ ንዑ ቆልዑ ዊዖም ቆልዑ ከም ዝኾይኖም ወንዑ ንሱ ክህድኦም ይናብኡ ምፁ ንሱ ጥበብ ክምህሮም ይናብኡ ንምፃእ እዚ ሓደራ ክብለኩም ይደሊ ኣባልገታት እቲ ሓላፍነት ቀሊል ጌርና ከይንሪኦ ስለዚ ተማሃርናዮ እምበር ጸሎት ሃይማኖት እናደገምካ ይኽን ቅበሎ እዛ ጸሎት ሃይማኖት አመንኩ ቅዳሴና ንብሎ በአብን በወልድን በመንፈስ ቅዱስን ያአምን ንዝብል እናደገምካ ኢና ክንብሎ ዝግባአና አጽንዑ ንርእሲኹም ንደቅኹም ድማ መሃሩ ህያባት ኣብ ግዜ ዕለተ ልደቶም መሃብ ጥራይ ኣይኮነን ብስጋ ተገበርኩምሎም ጽቡቕ ግን አምላኽ ዝሓተኩም ብምንታይ እዩ መንፈሳዊ ትምህርቲ ክትምህርዎም ከለኹም እዩ ከይተማሃሩ እዚ ኩልና ብብልግነት ሒዝናዮም ዘለና ደቅና ድሃዮም ክንገብር ከም ዝግባአና ኣበይ ኣለኻ ብመንፈሳዊ ህይወትካ ኣበይ ኣለኻ ብመንፈሳዊ ህይወትካ ክንብሎም ይግባአና እዩ እግዚአብሔር አምላክ ተመስገነ ይኹን እቲ ሰኪዐትኩም ብየማናይ ወገን ደርቢዎሞ ክትሕዙ ኢኹም ክትረኽቡ ኢኹም ይብለና ኣሎ እግዚአብሔር ጎዲልኩም ዘሎ ኩሉ ክመልኣልኩም እዩ ግን እንታይ ጥራይ ግበሩ ብየማናይ ወገን ደርቢዎ ሓይሊ አምላክ ሕዙ ንእግዚአብሔር ንቅድም ድለዩ እሱ ዝብለኩም ኩሉ ከዓ ግበሩ ክብርን ምስጋናና አምላክ ይኹን ሰላም መዓልቲ ግበረልና ኣራይ ደሓን መልእኽቲና የበይ ቀሽለዋኒ ቅድሚ ንብርሃነ ሓውና ክልተ ነገር እየን ሓንቲ እዛ ናይ ስርዓተ ቁርባንና ሪኢኹማ ትኾኑ ናፍታ ንቡር ተመሊስና ኣለና እግዚአብሔር ይመስገን ኮቪድ ሕጂ ጠፊኢልና እዩ ዝመስል ሓቀ ኢደ ሕጂ ንምንታይ ከይትሕደሰኩም ኣብቲ ንግደት ናብ ገለ ምቶም ተመሊሶም ስለ ዘለዉ ኩሎምሲ እንድሕር ናብኡ ኣቲና ንድሕሪት ምምላስ ኣይፅብቕትን እያ ተባሂልና ኢና ዝሓለፈ ከይነገርና ክማኡ ከላ ቀፂላ ግን ናብታ ንቡር ናይ ቀደም ኣገባብና ተመሊስና ኣለና ካልኣይቲ ዝመፅእ ዘሎ ሓሙስ እንታይ እዩ በዓለ ዕርገት እዩ እግዚአብሔር አምላክ ተመስገነ ይኹን ስለዚ ቤተ ክርስቲያን ንግሆ ልክዕ ከም ሰንበት እዩ ንግሆ ቅዳሴ ክህልወና እዩ እቶም ዝጥዕመኩም ካብ ንግሆ ጀሚርና ጸሎት ካብ ወጋ ለይቲ ኣሎ ካብ ሰዓት 3 ማህሌት ኣሎ ቅዳሴ ድማ ልክዕ ከምዛ ናይ ንግሆ ናይ ሰንበት እያ ተተሳተፍና ጽቡቕ ጽባሕ በዓል ናጽነትና ኢኻ ዝኸውን ዘሎ ካብቲ ጓይላን ዳንኬራን ወፂና ኣብዚ ንእግዚአብሔር ብምስጋና እንተሓዝናዮ እቲ ዝበለፀ እዩ እቲ ውፅኢት ዝሰኣናሉ ናይ 30 ገለን ዓመት ጓይላ እንተገደፍናዮ እዩ ዝሓይሽ ንቀይር ሓድሽ እኽሊ ነእቱ ሎሚ ብምስጋና ቤት አምላክ ኮይና ስለተዛሃበና ሃገር ነመስግኖ ክቕፅለልና ድማ ንለምኖ ኣብ ገምገም ኢና ዘለና እና ረኣናዮ ስቕ ክንብል ኣይኮነልናኒ ስለዚ ብሓንቲ ዓይነት ፍረዘይ ተፍርየሉ ከምዞም ሃዋርያት እኮ እዮም ግፍፍ ሓዲሮም ፍትን ሓዲሮም ስኢኖም ስዕስዕ ነርና ዋላ ሓንቲ የፍረና እንጠፊእና ሕጂ ኸ እንታይ ንግበር ዳ እሞ ንመልሰሉ ብየማን አምላክ ንደርቢ እግዚአብሔር አምላክ ተመስገነ ይኹን
السنين يرن مثلني خالق انت رسيع بيك أشي مسمى ملو تذكري ما برهان عوي عملو نبغى عمل أختي عمل أختي مسجنا يهون ولا نبي كيدوم إلى رسيعين عمل ميس مغفلتي أم زبول عيلة أبي مرجعتا نقدت يوم كيدوم ناي بورتلاند أب أوريغون نقدت يوم كيدوم ناي أبيك أشي ولا تنسى أدم نازرية قالنا لومي إمام الرقة حجي إمام الرقة اللو مالتيو ناب نيويوركي أم كيدوم يا بير عملاق تمسجنا يخون يس راي رينا يا بير اللي بارك كاجوني ورارك يا بير كم مسألة تفتح راي بسم الله وولد ومنفس قدوس أحد أملاك آمين كما يكنيهم كبرحون كربان ذاك من أملاك استمسكنيهم كمون بسوشيال ميديا نزنا بتخرستنا سنسرعات تكتاتلو زلهم ناي كلنا سلام تايب صحكم آمين لومي نقول أبزي نمجمر تاجزيز مزاهم أجايش انتدى لهم نقعد حن مزاكم جيشهم زلوا أبوتات بسلامكم اللسول نايك زهير سنة فقاديهون آمين أبويك أشي محرات سيم مسمولو سدرابيت نقعد اسبلكم كمون دقهم كاب هاي سكول ويد مخاب كوليج بزوارح graduates قبروا دلهم سدرابيت كلهم انكو عدس بلكم مبزحت وجزيتهم عندك كاب 5 عامات لعل زلنا عينا برولين فلت نخون نبر أبا أفريقاسي حدا مراحتي مس جيشو مفنك لمنقصي قبري هجي أبويك أشي دحان سمعنا أنت دهونك أي تسكف بسلام متسع منم زهون نجار يلن برهانة أنت كم زمزت الله مجنرالات كون كأنا استحجز كاني إلى كانيره no أبويك أشي you know أبغى شيء تصفم فنك لمنقص خيجة برسي تخاطاتلو دا رأيو إلو نخو نخيلينو جن أي تزاربن جن تي نجار يردان سلزخانة يا سمعنا ترى له خوينو أجوها كل نجار سلام يزلو ودي بالله كيدو مالتي سريع خيدري خمنا زحالة في سنبت مازرس داي دق تبعتيو كشنا بتأتيوم سال أمريكا دق تبعتيو كشنا بتأتيوم هادلو مالتيو بتزجبرو تأمر بتعامل كاب كله سبها قباي حقو ساتينا ياو نفتي سكفتاي نيروني إذا دمان تايو أبتناك أنا بيت خرستان نخل ناسي تن يحوات أحد أبتخشنا خونا خلا قوي آخر جمر كله بقى نايب حق الشجر نيرو حجي كشنا بيت نعت ولا مسؤولني أنا قربتي تزكي فوا ما أجمع تدا أمسيسي خمي جرام يوم كفتحو كم زين عديتاتنا بسلام دخون خوون وي بقى بتستا خي تهرارمو نايب حق تحساسي وننيرو مالتيو اوكي لومي من ساعد دقنا بيكسيل علوم بجهاتكم تحاوروم graduation prayer ناي زعمت جون إسران حمشتن كجباريو توم ريجستر زي جبركم دكنا ريجستر نختبرو نلعبو the graduation prayer service is going to be held on June the 25th 2023 those of you who have not registered please register
كمون the East Coast Youth Retreat will be from July 6 to July 9 in upstate New York. Only 36 youth have registered. Those that are not registered, please do so. كاو كل دما شابرونس يدليونايم زم دقنا نيويورك زخدو انت دا خوينوم دارغا 50 زخونو تقولعتهم زخدو حجي نتم دقنا نخن اليوم شجر كله سلازخون سدرا بيت ابوتات اديتات مزم دقنا خونكم بحنساق تكدو مخت اليوم بجهاتكم نتم كوميتي شمكم هابمو ريجستر جبارو سامسونن لوتشان ناي لوتري تيكيت يشوطلو اتي ناي لوتري تيكيت بزي بتصقاماي زلو خفله او خفيلو مصبيخوم አለው ناي كاب كله زحلف 4-5 سمون مالتيو زم ناي باركينج دلو حواتنا ناي بحق مسغانا يبصحايوم مغناتو بسنه سرعات نت ጉዳይ يكايدلنا አለው مكاين بسلام مصين بسلام لسالوا ثانك يو كمون ناي كيتشن فولنتيرز تجميرو له مالتيو اذا ناي كيتشن فولنتيرز تسرحو زلخن تسرح زلخن حواتحات كل خاتكن مسغانا يبصحكن باوربوينت نيرات كالي هو باوربوينت نيرونات باوربوينت انتايو اوكي ما صارلو شيء اوكي انتاينا غيرنا زبيت كريستيان ناسي نا 21st century نخمص مالتيو زي ناي فاينانشال ستيت كمص خلوسي عشر مبا فتحات مبا خمزه توهيولنا نزارب سلازنبرناسي غزي مقصالون كهيكون حجي بملؤ خستاخ نغبرو خنجمرينا اب بجوجل دوكس خوينو اب خونيو سلازي حدراخم ولا حنت قرشيخون بيت كريستيان تراهبكم ريسيت كتقبلوا لكم رسكيت تز توابر رسيت بملؤ ابزي اوكي نو الحجي اوكي ثانك يو اوكي اذا حجي تري وزلهم بتصقام بملؤ تناي رسيت مالتيو حجي رسيت نايلو معلتي شمونت سدرابيت 10 هيبوم نفتحات 4 سدرابيت هيبوم موبا شمونت هيبوم አባልነት 3 هيبوم አለው حجيت ذهبكم وصل بملؤ كصحاف ስለዝኾነ زون ريكورد خلونايو ولا زمص زلو عمت مصيحون بز معلت زي 5 هيبه نيره تقبلكم ديكم ولا انت رايلكم ناسي كنرهبو نخلينامو حدرا ገንዘብ ተራህብኩም رسيت تقبلوا ترسيت تقبلكم ترسيت ما بملو ابز كنغاريو كابزي ጸሎት ግበሩልና ወይ ድማ ካል ደደሊ መልእክት ትህቡና እንተ አኹንኩም እሱ ግን ሕጁን ከነንብቦይና ለማዓልቲ ካብዘን ረአያ ዘለዋ ሓደ ሓውና 8 ሰዓት መጽኡ ኣብዝ ቮለንቲር ገይሩ ማለትዩ ኣብ ቤተ ክርስቲያንና ሕጂ ኣብ ስርሑ ኸይዱ ኣነስ ኣብ ደብረ ሰላም ከይደ 8 ሰዓት ቮለንቲር ገይረ ኣለኹም ስበሉ ቶም ናቱ ሰርሐሎም መስሪያ ቤት 800 ቅርሺ ሊኦኹምልና ሕጂ ካልኦቱን ኣብ ዘለኹም ከምኡ ክኸውን ስለ ዝኽእል በጃኹም volunteer work ኣብ ስራሕኩም ገንዘብ ክህቡ ዝኽእሉ እንተደኣ ኮይኖም ኣዛርቦሞ ሓግዙና ካብኡ ዝተረፈ ናይ ሎም መዓልቲ ዘጠመቑ ስድራ ቤት 2 ስድራ ቤት ኣጠሚቖም ኣለው እቶም 100 ቅርሺ ሂቦም እቶም ካልኦት 500 ሂቦም قرشي خيبل كودي قبل الحسبة نيرة كنا أكونن أعمل عندي خوينا أوكي مو هم تبوناز بلو ند جزانا بسلام يملسنا برهم عالتي حنتنا قرتها لكن بجهاتكم تم هزعون تحيشكم تمسوا قبل علي قول عدسي نبحق تشجيرنا
እንታዩ ቆልዑት ብጣዕሚ ጫውጫው ይብሉ ብጣዕሚ ይርብሹ ስለ ዝኾኑሲ በጃሃትኩም ደቅኹም እልልና ታንክ ዩ ሕራይ ብጸሎት ክንዓፁ እታ ፍርቂ ሰዓት መደብና ድማ ኣላትና ሕፅር ኢላ ድሕሪ ተሳለምናቶም ግዜ ዘላትኩም ንቅድሚት ምፁ በሉ ክንቅፅላ ኢና እታ ናይ ቤተ ክርስቲያንካ ፍለጥ እትብል ኣርእስትና ናይ ሎሚ ብፍላይ ብቀዳማይ እውን ተዘራሪብና ኣላ ዝነበርና ብዛዕባ ዓለም ትርጉም ኣብ መፅሓፍ ቅዱስ ንእሽተይ ክንርኢ ኢና ሃንኑ አርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን እግዚአብሔር ይባርከነ ወይስሃለን ኦ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣበሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝቢ ንጹህ ዘመን ማዕቀቦት ከውን ፀዋዕካያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻእኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክቡር ደሙ ካሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምእንቲ ስጉእ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸወት ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሐኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመጽኻ ይሓልኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሐኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሎ ምስለ ኩልክሙ ምስለ መንፈስከ አሜን እግዚአብሔር ንባሮቱ ይባርከና ዘተቀበልናዮ ስጉእ እንደምን ሕድገት ሓጢኣት ዝኾነና ኩሉ ሓይል ጸላም መንፈስ ክንረግፅ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓኹልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይካ ጸንብረና ቅዱስ ስጉእን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ነስያነ ጸጋ ዘመንፈስ ቅዱስ በሰላም ምምታውና ናብ ዝቅዱስ ቦታኻ ዝገበርና መታ ዝገበርካ ጎይታ ሕጂ ውነና ቤትና ምውፃና ስምእታውና ንሰላም ግበረልና ኣብ ዝቅዱስ ቦታኻ ተጋቢእና ካብ ኩሉ በረኸትካ መሊእና ክንምለስ ንልመነካ ኣለና ኦ ጎይታ ከምቲ ንሃዋርያትካ በዜማን ወገን ደርቢዎም ክትረኽቡ ኢኹም ዝበልካዮም ሕጂ እውን እግዚኣብሔር ኣምላኽና ንዓኻ ክንረክብ እሞ ኩሉ ዝሰኣናዮ ክንረክብ ንልመነካ ኣለና ሰላም ርሕቕና ፍቕሪ ርሕቕና ስኔት ርሕቕና ሓድነት ርሕቕና እግዚኣብሔር ኣምላኽና ምፍላላይና በዚሑ እሞ ንልመነካ ኣለና መንገድና ክንቅይር ንስኻ ትርከበሉ በረኸት ኣለዎ ንስኻ ትርከበሉ ሰላም ኣለዎ እሞ ናብኡ ክነጥምት ምስ ተውዓልካ ዓድለና አሜን ካብቲ ንዓመታት ዘጥፍኣና ሳዕስዒትን ዳንኬራን ጠንቂ ምፍልላይ ዝኾነ ጎይታ ሕጂ ወፂና ብምስጋናን ብመዝሙርን ሓጎስና ክንገልጸልካ ናብቲ ቅዱስ ቦታኻ ክንእከብ
ወእግዚአብሔር አምላኸይ ምስተውዓልካ ዓድለና አሜን ሰላም ካን ሃገርና ህዝብና ነጎርባብትና ውርድ ዝሓለፈ መከራ አክሊልካ ሁከትም ኩናትን ከተርሐቀልና ንልምነካ ኣለና ንዝሓዘኑ መፀናንዕ መንፈስካ ስደት ነቶም ዝዓረፉ ነፍሲ ባሮትካ ወለተ መድህን ወለተ ማርያም ጽርሐ ጽዮን ነፍሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓመሙ ፈውሰልና ብኩሉ ዓይነት ማእሰር ዝንተኣስሩ ድማ መቃብሕሶን ሰለተን በቲኽካ ሓራውፃዮም ቅዱስ እግዚአብሔር አምላኽና ንሽማግለታትና ሓይልን ጥዕና ንመንእሰያትና ምስተውዓልን ጥበብን ንህፃናትና ዕብየት ክትበልና ወለድኻ ክትዕቅበልና ንልመነካ ኣለና ኦ ጎይታ ነቶም ኩሎም ባሮትካ ብዙሕን ውሕድን ሕቡእን ግህድን መብኦም ሒዞም ናብ ቤትካ ንዝመፁን ዝለኣኹን ድማ ኣብ ዘለውዎ በረኸትካ ከተፍስሰሎም ንልመነካ ኣለና ካብቲ ዝሃብካዮም እዮም ሂቦም እሞ ውህበትካ ከተብዝሓሎም እሞ መሊሶም ንኣገልግሎትካ ከውዕልዎ ሕልንኦም ክተግህ ብርኮም ክፀንዕ ድማ ንልመነካ ኣለና ቅዱስ እግዚአብሔር አምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዘይሓደግናሎም በደልና ናበሳና ይሕደገልና ካብ ክፋድ ሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ በረክቲ ኸፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ነፍቲ ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን ስመት የዲሁ ላብነ ጴጥሮስ